ዓደይ። ከምቲ ልሙድ እዩ ዓወት እዩ ዘሎ ውፅኢት ኤረይ። ዓወት እዩ ልምደይ ዝወረስኩ ካብ ኣያታተይ። ከም ኣፍ እንቁፀር እኩ ትበል መሬት ሰማይ ኣይጠፍኣናን እዩ ኣንቲና ዓወት ህቅናይ። ከምቲ ልሙድ እዩ ዓወት ናትና ባይታ ይመስክር ደቂ መንዲና ዝዓጠቐተ ዝመሰለ ምሰል ኣባይ ኣብ ዘንጊ ዓወት ግድን እያ ተመልምል ባንዴራይ። ከምቲ ልሙድ እዩ ዓወት ናትና ባይታ ይመስክር ወይ የሕዋት መንዲና። ላይ ላይ ላይ። ዓወት ንሓፋሽ መትከለ ዋላ እታ እንኮ ትንፋሰ ዝበቆ የለን ነይረ። ዓወት ንሓፋሽ መትከለ ዋላ እታ እንኮ ትንፋሰ ዝበቆ የለን። CHOA Mike Hammer is due in Addis Abeba. ጁላ ንግግር እስኪ አሰማን እናዳምጠው። እንደ ኢትዮጵያ Donald Yamamoto had a meeting. ይውስኽ ከም ዘሎ ተገሊጹ። ኣብ ውሽጢ ሰለስተ ኤርትራ ወታደሮች በሌሉበት ኢትዮጵያ ብዙሕ ግዜ እንታይ እዩ ዝብል? ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መጀመርያ እንኳዕ ናብ ጾም ሮመዳን ከምኡ ድማ ጾም ኣርብዓ ኣብቅዓና። ክልቲኡ ኣብ ሓደ መዓልቲ ይጅምር ብምህላዉ፣ ብፍላይ ድማ ክልቲኡ ሃይማኖት ብፍቕርን ሰላምን ዝነብረላ ሃገር ኤርትራ ዜጋታት ናታ ብምዃንና ልዕሊ ማንም ንዓና ጽቡቕ ክስምዓና ይኽእል። ስለዚ ኣብዛ መዓልቲ እዚኣ ክርስትያንን ኣስላምን ናይ ኤርትራ ጾም ኣርብዓን ጾም ረመዳንን ብሓደ ይጅምሩ ኣለዉ። ነስላም ረመዳን ከሪም፣ ነቶም ናይ ክርስትያን ድማ ካብ ሓጢኣትን ካብ ካልን ንድሕነሉ ሰናይ ስራሕ ንሰርሓሉ ጾም ይግበረልና እናበልኩ መደበይ ክኸፍት ይጅምር። መጀመርያ ሎሚ ኣብ ዞባና ዘሎ ዝተፈላለዩ ኣርእስታት ክንርኢ ክንፍትን ኢና። ከም ወትሩ ዝገብሮ ድማ ሪጅናል ኒውስ ቀርኒ ኣፍሪካ ብዝተፈላለዩ መንገዲ ክንፍትሾ ክንፍትን ኢና። ኣብ ብዙሕ ነገራት ድማ ኣሎ። ብፍላይ ኣብ ኢትዮጵያ ዝግበር ዘሎ ፖለቲካዊ፣ ጸጥታዊ ኩነታት፣ ቁጠባዊ ኩነታት ክንርኢ ኢና። ንቀርኒ ኣፍሪካ፣ ንኤርትራ ድማ ኢንዳይሬክትሊ ካብ ዓበይቲ ፖለቲከኛታት ናይ ኤርትራ ዝመጽእ ሓበሬታ ሼር ክገብር እየ። ላይክ ምግባር፣ ሰፖርት ምግባር፣ ክሳብ መወዳእታ ምክትታል ናባኹም ይገድፎ እናበልኩ፣ let's start first of all በዚያ ለንቀነ ትወፅእ ዘላ ሓበሬታ ክንጅምር ኢና። እስከ ኣብ ኢትዮጵያ ከመይ ከም ዘሎ ንኽንፈልጥ። Groups. Gov 4. Threats on wheels. Ethiopia's transportation sector faces escalating attacks by armed groups. Gov forces amid the persistent armed conflicts in various regions of the country. A foreboding presence has descended upon the nation's transportation sector, impacting operators of freight. So ሓደ ካብቲ ኣብ ኢትዮጵያ ብደረጃ ዓለም እውን ብዙሕ ቆላሕታ ዝረክብ ዘሎ ካብ ኣዲስ ኣበባ ወፃኢ ዘሎ ጸጥታዊ ኩነታት ነቲ መጓዓዝያ ናይቲ ሃገር ጠቕላላ ሃሲዎ ከም ዘሎ እዩ ዝንገር። ብሓፈሻ ብዙሕ ማህሰይቲ ወሪዱሉ ከም ዘሎ ዝገልጽ ሓበሬታ እዩ። ምኽንያቱ ኣብ መንጎ ዝተፈላለዩ ሓይልታት ዝግበር ዘሎ ረጽሚ ነቲ መስመር መጓዓዝያ ዕንቅፋት ከም ዝገብረሉ ፍሉጥ እዩ። ኣብ ዝሓለፈ ዓመታት ካብ 21 ዝነበረ ግዜታት እንተዘኪርናዮ ንትግራይ ዝኸይድ መንገድታት ብምሉኡ ተዓጽዩ ከም ዝነበረን እቲ መጓዓዝያ ብምስንኻሉ ድማ እቲ ህዝቢ ኣደዳ ሽግርን ስቓይን ኮይኑ ከም ዝነበረ ዝዝከር እዩ። ሕጂ ድማ ብዙሓት ክልላት ኣብ ቅድሚ ትግራይ ዘለዉ፣ ትግራይ ጫፍ ስለ ዝኾነ ኣብ ኣምሓራ ይኹን ወገን ዓፋር ናብ ኦሮሚያ ብኩሉ መንገዲ ዝግበር ዘሎ ተጻብኦታት ነቲ መስመር ኣብ መንገዲ ባሳ ዝቃጸላ ድዩ፣ ገለ ዝቃጸላ፣ መኻይን ዝቃጸላ ብዙሕ ግዜ እዩ ዝወጽእ ሓበሬታ ማለት እዩ። ከምኡ እውን ተመሳሳሊ ሓደ ኤርትራዊ ካብ ኤርፖርት ናይ ኢትዮጵያ ዘጋጠሞ ሰዲድለይ ኣሎ። ኣብ ድሕሪ ሼር ክገብር እየ። ምስ ካሊእ ከምኡታት ዘጋጥም ዘሎ ኣኪበ ብሓደ ሼር ክገብሮ እየ። ኣገዳሲ ሓበሬታ እዩ። ንቐጽል። Transportation trucks and mass transit services alike. Frequent assaults directed at critical infrastructure and personnel have become commonplace, resulting in significant loss of life, destruction of property, and severe economic repercussions. Over recent years, reports detailing the detention of drivers for ransom, imposition of exorbitant fines, incidents of physical violence, and even So ከምዚ ንሪኦ ዘለና ኣብቲ መንገዲ ነቲ መንገዲ ንምዕፃው ድዩ ንዝተፈላለየ ዕላማታት ዝቃፀሉ፣ ሓደጋ ዝወርደሎም፣ ብፍላይ ኣብ መጓዓዝያ ዝሰርሑ ሰባት ናይ ትራክስ ወይ ናይ ገለ ብዙሕ ሽግራት ከም ዘጋጥሞም እዮም ዝነግሩ። ኣውቶቡሳት እውን ኣብ ዝሓለፈ እውን ብዙሕ ኣዛራቢ ኮይኑ ነይሩ። ካብ ኣዲስ ኣበባ ወፂኻ ናብ ዝኾነ ቦታ ንክትከይድ ክሳዕ ክንደይ ሽግርን ስግኣትን ከም ዘሎ። ብሓፈሻ ኢትዮጵያ ግን ወይ ከዓ ምምሕዳር ናይ ኣብይ ኣሕመድ ነቲ ኣዲስ ኣበባ ጥራይ እናሸኻኸርካ ዘለካ ኣብኣ እናገበርካ እቲ ካልእ ዳርጋ ባዕሉ ይፈልጥ ዝዓይነቱ ቋንቋ ብምጥቃም እዩ። እዚ ድማ ንክንደይ ክቕፅል ይኽእል ኣብ መቸም ብጣዕሚ ኣዛራቢ ኮይኑ ዘሎ እዩ። Detailing the detention of drivers for ransom, imposition of exorbitant fines, incidents of physical violence, and even homicides have proliferated, depicting a bleak landscape for a pivotal industry besieged by adversity. During the previous 24 months, there's been a pronounced and hazardous escalation, particularly evident in the regions of Oromia, Amhara, and Afar. These areas have experienced a regrettable loss of lives and extent So እቲ ዘሎ ፀገም ድማ ብዓብዩ ኣብ ክልል ኦሮሚያ፣ ክልል ኣምሓራ፣ ክልል ዓፋር፣ እዚኦም ሰለስቲኦም ድሕሪ ሒዝካ ከይተዛረብካዮ ኣብኡ ከለዉ ርዱእ መን እዩ? ክልል ትግራይ። ምክንያቱ ክልል ትግራይ ርክብ ናቱ ብመንገዲ ብፅርግያ እንድሕር ኮይኑ ብክልል ኣምሓራ ወይ ድማ ብክልል ዓፋር እዩ ነይሩ እቲ ክልተ መስመር ዝነበሮ። እዚኦም ክልቲኦም ፀገማት እንተለዎም ኮይኑ ምስ ስራሕ ናይቲ መንገዲ ክልል ትግራይ ድማ ዕፅዋ። ስለዚ እቲ ረድኤት እውን ንክኣቱ ንክበፅሕ ናብቲ ህዝቢ ትግራይ ፅንሕ ኢልና እውን ክንሪኦ ኢና ኣብ ሓደገኛ ኩነታት ይኸይድ ከም ዘሎ እቲ ኩነታት። እዚ ድማ ኣብ መንጎ ክልቲኦም እቲ ናይ ትግራይ ሓይሊ ከምኡ ድማ ኣብ ፈደራል ኣብ ንሓድሕዶም ብዛዕባ ውዕል ፕሪቶርያ ብዙሕ ኣብ ዝሰሓሓብሉ ዘለዉ መድረኽ መጓዓዝያ ኣብ መንጎ ምብታኹ ነቲ ኩነታት ነቲ ዘሎ ናይ ሽግርን ጥሜትን ዓፀቦን ናብ ዝለዓለ ናህሪ ክወስዶ ከም ዝኽእል፣ ወርሒ 3፣ ወርሒ 4፣ ወርሒ 5 ኣብ ኖርማል ምህርቲ ዘለዎ ግዜ እውን ሽግር ዘጋጥመሉ ግዜ እዩ። ምክንያቱ መብዛሕትኡ ሓረስታይ ካብ ወርሒ 3 ክሳብ ወርሒ 6 ዘሎ ግዜ ጥሜት ወይ ፅምኢ የጋጥሞ እዩ። ከም ልሙድ እቲ ዝገበሮ ዘእተዎ ምህርቲ ስለ ዘይፀንሕ ወይ ክውዳእ ስለ ዝኽእል። ኣብዚ እዋን እዚ ግን ኣብ ትግራይ ቅድሚ ኮሎ ጌና ሓድሽ ዓመት ከይኣተወ ከሎ እዩ እቲ ጥሜት ተኣዊጁ ነይሩ። ሕጂ ድማ ናብ ዝበኣሰ ገፁ እናኸደ ይኸይድ ከም ዘሎ እዩ ዝንገር። ፅንሕ ኢልና ክንሪኦ ኢና። ስደት እውን ምስኡ ዝተሓሓዘ ሪፖርት ኣለኒ። Extensive property damage due to deliberate and targeted attacks. Moreover, the economic repercussions reach beyond individual tragedies, as they disrupt supply chains and initiate a chain reaction that ultimately leads to increased costs of goods for consumers nationwide. The Ethiopian Heavy Truck Drivers Association, EHTDA, has designated the East Shewa Zone in the Oromia region, specifically the Welenchiti Awash route, as perilous. So እዚ ከምዚ ኢሉ እናሃለዎ ከሎ ቁጠባ ናይ ኢትዮጵያ ኢልካ ክትዛረብ ኣይትኽእልን ኢኻ። I don't understand ከመይ ገይሩ GDP ግረው ገብር ኣሎ ይብል ኣብ ኢትዮጵያ። Like, seriously ክትሓስቦ ከለኻ ሲ ዝበዝሐ ክፋል ናይቲ ሃገር ዘይንቀሳቐሰሉ፣ ሎጂስቲክስ ዘይንቀሳቐሰሉ ዘሎ፣ ሰፕላይ ቼን ዘይንቀሳቐሰሉ ዘሎ ሃገር ሲ ከመይ ገይሩ ቁጠባ ኢኮኖሚ ግረው 6% GDP ግረው እስኪ ኢልካ ክትዛረብ ትኽእል? ትግራይ ዝበሃል ክልል ዲስኮኔክትድ ኮይኑ ኣሎ። ኣምሓራ ዝበሃል ክልል ብኣየር ይኹን ብመንገዲ ዘሎ ፀገም ችግር ኣሎ። ንኦሮሚያ ዝኸይድ እቶም ዓበይቲ ክልላት ዝበሃሉ ፀገም ኣሎ። ዓፋር ከምኡ ፀገም ኣሎ። ካበይ ዝመፅእ GDP ግሮዝ እዮም ዝዛረቡ ዘለዉ? ሳምታይምስ እቲ ምሕሳብ እውን ደረት ክህልዎ ከም ዝግባእ። So we really ብዛዕባ ኢትዮጵያ ዘሎ ነገር ሲሪየስ ከም ዝኾነ ምግንዛብ የድሊ። እታ ሪፖርት ንውሕ ስለ ዝበለት መጀመርያ እሞ ምስዚ ናይ ኣብ ኣዲስ ኣበባ ለንቀነ ነዚ ዘጉልሕ እዩ። እቲ ዘረባ መፂኡ ዝነበረ ነዚ ዘጉልሕ እዩ እውን እቲ ኤታማጆር ተዛሪብዎ ዝነበረ ክንሪኦ ኢና። ብዛዕባኡ እውን ብዙሕ ኣዛራቢ due to ኮይኑ ኣሎ። Recurrent militant attacks. A distressing incident that took place on 28 December 2023 serves as corroborating evidence for this assertion. ጁላ ንግግር እስኪ አሰማን እናዳምጠው። እንደ ኢትዮጵያ ማሰብ ተዳክሟል። ይሄ የብሔር አመለካከት የጋራ የሆነው ነገር እንዳይታይ እያደረገ ነው እና አብዛኛው ፖለቲከኛ እንደዛ ነው የሚያስበው። ሶሪ፣ ኣብ ሚት ጸኒሐ። ብርሃኑ ጁላ ከይተረድኦ እቲ ሓቂ ዘውፅእ ዘሎ ከም ኢትዮጵያዊ ምሕሳብ ኣብቂዑ እዩ ወይ ከዓ ጠጠው ኢሉ ወይ ኣቋሪፁ እዩ ዝብል ዘሎ። እንታይ ማለት እዩ እዚ? ብሄራውነት ኣብ ዝለዓለ ጥርዚ ጽንሕ ኢልና ክንሪኦ ኢና። መራሕቲ ናይ ኤርትራ ነዚ ቅድሚ ክንደይ ከመይ ገይሮም ካልኩሌት ገይሮሞ ከም ዝነበሩ። ስለዚ እንታይ ዝብል ዘሎ? ትግራይ ከም ትግራዋይ ዝሓስብ፣ ኣምሓራይ ከም ኣምሓራይ ክሓስብ፣ ንናይ ኣምሓራ ረብሓ እዩ ዝሓስብ። ኦሮሞ ከምኡ፣ ሶማል ከምኡ፣ ዓፋር ከምኡ፣ ካልኦት ብሄረሰባትን ከምኡ ነንናይ ነፍሶም። ስለዚ ከም ኢትዮጵያዊ ምሕሳብ እናደኸመ ከይዱ ይብል ኣሎ። እቶም ፖለቲከኛታት ድማ ነዚ ክቕይሩ እዩ ነይሩ ሓላፍነቶም፣ ስርሖም ኣይገበርዎን፣ በንጻሩ ሰሪሖም። አብዛኛው ሰው ድሮ ብሔር የለኝም የሚል የነበረ ሁሉ ብሔርተኛ ሆነ። አንዳንድ ሰዎች የምናውቃቸው አሉ፣ በጣም ምርጥ ኢትዮጵያዊ የሚመስሉን እና እውነቱን ነው፣ አገሩን ወዶ ነው የምንለው የነበረ እና ባንዲራ ተጠቅልሎ የምናየው የነበረ ሁሉ ብሔርተኛ ነው። ብሔርተኛ መሆን So ወላ እቶም ንምክሓሎም ዝነበርና ወይ ከዓ ገለገለ ሰባት ዓበይቲ ከም ኢትዮጵያውያን ኣክት ዝገብሩ ዝነበሩ፣ ኢትዮጵያ ዓባይ ኢትዮጵያ ኢሎም ዝዛረቡ ዝነበሩ ኩሎም ብሄርተኛታት ኮይኖም ይብል ኣሎ። እዚ ኸ እንታይ ዘጉልሕ ዘሎ፣ ንሱ ንክነቅፍ ኢሉ ዝጥቀመሉ ዘሎ። እቲ ሓቂ ግን እቲ ሃገር ናበይ ገፃ ከም ትኸይድ ዘላ ጥራይ ዘጉልሓካ። እቲ ኸዓ እቲ ሃገር ናብ ምፍርራስ ገፃ፣ ናብ በብሄራ፣ እቲ ባይ ዲዛይን ኢትዮጵያ ከምዚ ክትከውን እዩ እቲ ሕገ መንግስቲ ዲዛይን ገይርዋ። ንዓመታት ተሰሪሕሉ፣ እቲ ግዜ ኢህወደግ ዝነበረሉ ንነዊሕ ዝተሰርሓሉ፣ ነፍሲ ወከፍ ብሄር ነናቱ ረብሓ ከውሕስ ከም ዘሎ፣ ብዛዕባ ረብሑ ክሓስብ ከም ዘሎ፣ ብዛዕባ ናቱ ቀዳምነታት፣ ብዛዕባ ብሄሩ እዩ ክሓስብ ዘሎ፣ ብዛዕባ ሃገር ዘይኮነሲ እታ ሃገር እታ ብሄሩ እያ ትኸውን ዘላ። ስለዚ ሶማል፣ ህዝቢ ሶማል ሃይማኖቶም፣ ባህሎም፣ ኩሉ ነገር ከም ሓንቲ ክልል ጌርካ እንተጌርካዮም ኣብ መወዳእታ ሎጂካል እዮም ብዛዕባ ሶማል ጥራይ ክሓስቡ። ናይ ኦሮሞ ነገር ካልኣይ ደረጃ እዩ ክስምዖም ዝኽእል። ልዕሊ ኩሉ ከዓ ከምዚ ዓይነት ሴትኣፕ እንድሕር ኣለካ ኮይኑ፣ ዝኾነ ናይ ኦሮሞ ሓላፊ ድዩ፣ ዝኾነ ነቲ ናይ ሶማል ተሃሪሙ፣ ሓደ ኢትዮጵያዊ ፖለቲከኛ ንሶማል ሃሪሙ ዘይኮነሲ ተወላዲ ናይ ኦሮሞ ንሶማል ሃሪሙ እዩ ዝበሃል። ተጋሩ ከለዉ ኣብ ስልጣን ተጋሩ ከም ዝመርሕዋ ዘለዉ እቲ ሃገር እምበር ኢትዮጵያ ብኢትዮጵያ መርሕነት ትመሓደር ከም ዘላ እዚ ኣይገልፅን እዩ። ስለዚ እዚ ዓይነት ሴትኣፕ ድማ ኣብ ኤርትራ ምፅእ ምስ በሉ ዝገበርዎ ቀዳማይ እንታይ እዩ? ነዊሕ ዝገበረ ታሪክ እንታይ ነይሩ ኣብ ኤርትራ? ኣውራጃታት እዩ ነይሩ። ሰንሒት፣ ኣኮለጉዛይ፣ ሰራየ፣ ሓማሴን፣ ባርካ፣ ሰምሃር እናበልካ ኩሉ እቲ ዞባታት ነናቱ ኣውራጃታት ነይርዎ። እዚ ኣውራጃታት ድማ ናቱ ባህሊ፣ ናቱ ስምዒት ነው። ኣብ ውሽጢ እቲ ኣውራጃ እውን ብዙሕ ነይሩ። ንኣብነት ኣነ ካብ ኣውራጃ ሰንሒት እየ ነይረ በቲ ሽዑ ዝነበረ ኣፀዋውዓ። ኣብ ሰንሒት ግን ብሌን ኣሎ፣ ትግረ ኣሎ፣ ካልኦት ብሄራት እውን ኣለዉ። እዚ ንባዕሉ የናብረካ እዩ ካብ ናብኡ ክንሪኦ ከለና ማለት እዩ። ኣብ ኢትዮጵያ ነዚ ገዲፍካ ሕጂ ነቲ ሃገር ብምንታይ ምቐላ? ትግርኛ፣ ትግረ፣ ብሌን፣ ዓፋር፣ ኩናማ፣ ሳሆ፣ ራሻይዳ እናበልካ ምቐላ። ሓደ መሬቱ ሒዙ ተፋጠጥ እያ ትኸውን። ኣክንዲ ከምኡ ነቲ ዝነበረ ኣውራጃ እውን ገዲፎም እንታይ ገይሮም? ዞባታት ገይሮም። እቲ ዞባታት ከ ንኣብነት ዞባ ማእከል ኣብ መንጎ ሰራየን ኣኮለጉዛይን ዝነበረ ብሓደ ጌርካ ሓደ ዓይነት ስምዒት ክህልዎ ብሓደ ትገብሮ። ስለዚ የስ ኣብቲ መጀመርያ ሓጎስጎስ ክህሉ ይኽእል እዩ፣ ግን ኣብ ሎንግ ተርም ነቲ ናይ ኣውራጃ ገዲፉ ከም ዞባ ክሓስብ ክጅምር እዩ። ዞባ ዓንሰባ ከምኡ ገለ ካብቲ ናይ ባርካ ዝነበረ፣ ገለ ካብቲ ናይ ሳሕል ዝነበረ ገለ ኢቲኻ ሓደ ዞባ ዓንሰባ ትብል። ዞባ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ እዚኦም ዞባታት እዚኣቶም ናቶም ኣይደንቲቲ፣ ናቶም ምምሕዳራዊ እምበር ናሽናሊስቲክ ፊሊንግ ከም ዘይህልዎም፣ ኩሉ ሰብ ሃገራውነቱ ኤርትራውነት ይኸውን። እቲ ዞባ ግን ንምምሕዳርን ንምስራሕን ዘድልየካ ጥራይ ክኸውን ዘሎ፣ ፖለቲካዊ ኣጀንዳ ድሕሪኡ ክህሉ የብሉን። እዚ ሓደገኛ ዝገብሮ፣ ምክንያቱ እቲ ትገብሮ ዘለኻ ንምምሕዳር ኢልካ ትገብሮ ዘለኻ ዞባታት ንባዕሉ ናብ ሃገራውነት ወይ ከዓ ናቱ ኣይደንቲቲ ክገብር ዝጅምር ተኮይኑ ኣብ መወዳእታ እታ ዓባይ ሃገር ፈሪሳ ኣብቶም ንኣሽቱ ንኣሽቱ እያ ክትማቐል። እቲ ዞባ ምግባር ግን ሓድሽ ነገር ስለ ዝኾነ ኣድሚኒስትራቲቭሊ ንክትሰርሕ ዕብይ ዝበለ ዞባታት ካብ ትሽዓተ ንኣሽቱ ትገብርካ ዕብይ ዝበሉ፣ ሬላቲቭሊ ዕብይ ዝበሉ ፀጋታት ዘለዎም፣ ንምምሕዳሮም ድማ ዘይከብዱ። ንኣብነት ሽዱሽተ ዞባ ካብ ትሽዓተ ኣውራጃ ይቐሉ። ኣብ ትሽዓቲኦም ነናቶም ሰንትራል ቦታ፣ ቤት ትምህርቲ፣ ሃይ ስኩል፣ ገለመለ ካብ ክትገብረሎም ሽዱሽተ ዞባታት ጌርካ ንዓታቶም ክትገብር ይሓይሽ። እዚ ኣድሚኒስትራቲቭ ክንሪኦ ከለና ፅቡቕ እዩ ከተሓዋውሶ። ኣብ ኢትዮጵያ ግን በቲ ፈንጂ ዝኾነ ናይቲ ሃገር በታ ብሄር፣ ምክንያቱ ናይ ብሄር ዝዓበየ ፀገም እያ ኣብ ሙሉእ ዓለም፣ ኣብ ፀለምቲ ጥራይ ኣብ ኣፍሪካ ጥራይ ኣይኮነን፣ ኣብ ሙሉእ ዓለም ዘሎ ፀገም እዩ። ናይ ኢትዮጵያ ፍሉይ ኣይኮነን። ንዑ መሳርሒ ናይ ፖለቲካ ተጌርካዮ ግን the most dangerous game ዝኸውን ድማ ብሰንኪ እዩ። እስከ ንእሽተይ ንስማዮ፣ then we will move to the next. መሆኑ ባልከፋ፣ ብሔርተኛ መሆኑ ባይከፋ እና ብሔርተኝነቱን በውይይት በመነጋገር የሚያጋጩ ነገሮችን እየፈታ አብረን እንኑር በሚል እሳቤ በመሀሉ ያለውን ቅራኔ እያየ አንተም እውነት አለህ፣ አንተም እውነት አለህ፣ አንተ እዚህ ጋር ተሳስተሃል ምናምን እያለ እዚ ክድረፍ ከሎ ቀደም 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 ኣቦታትና እንታይ ፀገም ከጋጥመና ከም ዝኽእል ቀደም ፈሊጦሞ። እዛ ስእሊ እዚኣ ማይ ፌቨሬት ስእሊ እያ። ኩሉ ግዜ ከምዚ ዓይነት ሜንታሊቲ ክህልወና ኣለዎ። ሰለስተ ኣብያተ ሃይማኖታት ናትና፣ ናይ ኦርቶዶክሳዊት ቤተክርስትያን፣ ካቶሊካዊት ቤተክርስትያን፣ ከምኡውን እስልምና፣ ናይ ከኒሻ እውን ኣላ ብድሕሪት መስለን፣ የስ፣ ናይ ፕሮቴስታንት። So everyone is represented። እታ ሃገር ድማ የስ ኩሉ ነገር ኩሉ በቦቱ ተኸባቢርካ ትነብረሉ። ሃይማኖት ፅቡቕ እዩ፣ ኣገዳሲ ነገር እዩ፣ ግን ከም መሳርሒ ናይ ፖለቲካ ክኸውን የብሉን። ሃይማኖት ካብቲ ፖለቲካ ክእለ ክኽእል ኣለዎ። ናይ ኣምላኽ ናይ ቄሳር ንቄሳር ናይ ኣምላኽ ንኣምላኽ እዩ ዝበሃል። ስለዚ ሃይማኖት ሃይማኖቱ፣ ፖለቲካ ፖለቲኩ ክትሓዋወስ የብሉን። ፖለቲካ ናቱ መስመር ኣሎ፣ ሃይማኖት ናቱ መስመር ኣሎ። እቲ ፖለቲካ ድማ ቀንዲ ስርሑ እቶም ሃይማኖታት ብሓደ ተፋቒሮምን ተኸባቢሮምን ንኽነብሩ። እዚ ድማ ትራዲሽን ኣለና ንሕና እስላምን ክርስትያንን ስለ ዘለዋ እዛ ሃገር እዚኣ ነዊሕ ዝኸደ ትራዲሽን። ኢቭን ኣብ ኣርባዓታት እንግሊዝ ክፍትኖም ከሎ እውን ሓሊፎም ኪኑ ክሓስቡ ዝኸኣሉ ለባማት መራሕቲ ነይሮምና። ስለዚ ሓድሽ ነገር እውን ኣይኮነን ንኤርትራ እዚ ንሪኦ ዘለና ስእልታት ትማሊ ዝተማሃዘ ኣይኮነን። ምስ ምምፃእ ናይ ኤርትራ ዝተሓሓዝ ተራ፣ ምስ ሞደርን ሂስትሪ ናይ ኤርትራ ዝተሓሓዝ ልቦና ነዊሕ ዝኸደ መንገዲ እዩ። ኣነ ድማ ነዚ ክገብር ከለኹ ዋላ ሓንቲ ሓድሽ ነገር ኣይኮንኩን። ኣብ ከረን ተወሊደ ስለ ዝዓበኹ ክውለድ ከለኹ ክዓቢ ከለኹ ኣብ ከባቢየይ እስላምን ክርስትያንን ኤቭሪደይ ላይፍ ናተይ ነይሩ። ኤቭሪደይ ላይፍ። እዚ ካብ ንእሽተይ ኣቦ ስለ ዝዓበኹ ንዓይ እዚ ቨሪ ሲምፕል እዩ። እዚ ሕጂ ኣስላምን ክርስትያንን ገለ ከምዚ ዓቢ ነገር ገይረ እውን ኣይርእዮን እየ። ጎረቤተይ ንዓይ ብሌናይ እዩ፣ ግን ኣስላማይ እዩ፣ ቤተሰበይ እውን እዩ። ስለዚ ኣብ ከምኡ ስለ ዝዓበና ትግረ ኣብ ጥቃና ኣሎ፣ ትግርኛ ኣብ ጥቃና ኣሎ፣ ሳሆ ከይድና ንረክብ ነርና፣ ኩናማ ነይሮም ኣብ ገዛውትና ክዓቢ ከለኹ። ስለዚ ብዙሕ ብሄራት ኣብ ዙርያይ ነይሮም። ዕድል ስለ ዝገበሩ ካብቲ ግዜ ደርጊ ዝነበረሉ ኩናማ ከረን ነይሮም፣ ሳሆ ኣለዎ ከረን፣ ከምኡ እውን ትግረን ትግረ ብዓብዩ ኣሎ፣ ብሌናዊ ኣሎ፣ ትግርኛ ኣሎ። እዚኦም ኩሎም ስለ ዘለዎም እዚኣቶም ኩሎም ድሕሪ ብሓደ ክትዓቢ ክኢልካ ድሕሪኡ ሳዋ ከይድካ ርኢኻዮም፣ ማእቶት ከይድካ ርኢኻዮም፣ ኣብ ጉዕዞ ህይወትካ ተጋጢሞምካ ኤርትራ ናይ ኩሉ ምዃና ሓድሽ ነገር ኮይና ይስምዓካን እዩ። ንገለገለ ግን ብናቱ ፀገም እውን ኣይኮነን፣ ፅንሕ ኢለ ክገልፆ እየ። ኣብ ሓንቲ ንእሽተይ ዓዲ እሞ ከዓ ትግረ ጥራይ ዘለዋ ወይ ድማ ትግርኛ ጥራይ ዘለዋ ወይ ድማ ብሌን ጥራይ ዘለዋ ዓብዩ ካብኣ ንስደት ተወፂኡ ወዲ 16 ዓመት ከሎ ጥሪ ኢልካ ብዛዕባ ሃገራውነት ክሓሰብ ማዕርነት ናይ ብሄራት ገለመለ ክትብሎ ከለካ ቀሊል ኣይኮነን። ኣብ ልዕሊኡ ድማ ንኣብነት ከም ኣብነት ክወስድ ኣብ ከባቢ ዓዲ ኳላ ዝነበረ ድዩ ኣብ ከባቢ ዓዲ ቀይሕ ወይ ከዓ ሰንዓፈ ዝነበረ ድዩ ካብኡ ብንእሽትዩ ስደት ወፂኡ ኣብ ትግራይ ድማ ኣብቲ ካምፕታት በቲ ዝነበረ ብሬን ዎሽንግ ከምዚ ኤርትራ ከምዚያ ዶ ከምዚያ ዶ ከምዚያ ዶ ምስ በልዎ ሕማቕ ስእሊ ሒዙ ክመፅእ ይኽእል እዩ። ነዚ ንምቕያር ግን እቲ ክውንነት ናይ ኤርትራ ኢና ክንነግር ዘለና። ንመለስ ኣብቲ ቀንዲ ኣርእስትና ሕጂ። For the Horn of Africa, SEHOA Mike Hammer, is due in Addis Ababa between 7-13 March, where he is scheduled to attend an African Union hosted strategic review of the implementation of the Pretoria Cessation of Hostilities agreement between the government of Ethiopia. So እቲ ካልኣይ ኣመሓዳሪ ናይ ኢትዮጵያ እኳ ክንብሎ ከማን ይሓይሽ ኣብዚ እዋን እዚ ስፔሻል ኤንቮይ ናይ ቀርኒ ኣፍሪካ ተባሂሉ ዝፍለጥ ማይክ ሃመር ሕጂ እውን ናብ ኢትዮጵያ ክመፅኡ ዕለት 13 ኣቢሉ ኣብኡ ድማ እቲ ውዕል ፕሪቶርያ ንምትግባር ኣብ ዝግበር ኣኼባ ክሳተፍ ምዃኑ፣ ውዕል ፕሪቶርያ ዓብ ኣዛራቢ ኣርእስቲ ኮይኑ ከም ዘሎን ኣብ መንጎቶም ኩሎም ኣብኡ ተፈራረሙ ሓይልታት ብዙሕ ምፍልላይ ናይ ሓሳብን ናይ ኣካይዳን ከምኡ እውን ናይ ፖለቲካዊ ኣጠማምታ ከም ዘሎ ይዝረአ ዘሎ። ሓደ ካብኡ ድማ እቲ ናይ ወልቃይት ናይ ራያ ክድቅስ ዘይክእል ኣርእስቲ ብምዃኑ እዩ። ኣብቲ ውዑል ኣብቲ ምፍራም ናይ ውዑል ኢዱ ዘየተወ ኣካል ናይቲ ውግእ ዝነበረ ፋኖ ኣብዚ ውዑል እዚ ብኸመይ እዩ ክግለጽ? ምክንያቱ ካብቶም ነቲ ውዑል ዝፈረሙ ኣካላት ኣይኮነን ንሱ። ንሱ ድማ ናቱ ረብሓ ነይርዎ፣ ናቱ ረብሓ ድማ ኣብ ግምት ኣየተወን። እቲ ስምምዕ ክግበር ከሎ ኣብ መንጎ ፈደራልን ኣብ መንጎ ናይ ትግራይ ሓይልን እዩ ነይሩ። ስለዚ ኣምሓሩ ኣብኡ ይነበሩን ብኸመይ እዩ ክውዳእ እቲ ውዕል ፕሪቶርያ? ባይ ደፊኒሽን እዚ ሽግር እዚ ከም ዘጋጥሞ ፍሉጥ እዩ ነይሩ። እቲ ድሌት ናይቲ ህዝቢ ናይቲ ፋኖ ዝበሃል ናይቲ ኣምሓራ ዝበሃል ኣብ ግምት ዘየተወ ስለ ዝኾነ ካልእ ፀገም ኣለዎ። ነዚኣ ጉዳይ እዚኣ ክፈትሕዋ ስለ ዘይክእሉ ግን ናብ መን እዮም ዘስግርዋ? ከም ወትሩ ናብ ኤርትራ እዮም ዘፀግዕዋ እታ ፀገም። And the Tigray People's Liberation Front, TPLF State Department said his travel, which extends until 20 March, will also include a trip to London and Rome. While the guns have been silenced, it is necessary to undertake additional steps essential to achieving a lasting peace, including expedited progress on disarmament, demobilization, and reintegration, sustained action on a credible transitional justice process, and accelerated activities to enable the return of internally displaced, the State Department's readout said. Furthermore, Ambassador Hammer will also meet with Ethiopian government officials. So ከም ንሪኦ ዘለና እዚ ስእልታት እዚ ኣብ ብዙሕ ምስ ትግራይ ዘለዎም ርክባት ብተደጋጋሚ ትሪእዎም ኣለኹ። እዚኦም እቶም ሰለስቲኦም ኣገዳሲ እዮም። እቲኣ ናይ ስቴት ዲፓርትመንት ኣገዳሲት ናይቲ ኣፍሪካ ኣፌርስ ሓላፊት እያ። ማይክ ሃመር ስፔሻል ኤንቮይ፣ እቲ ኣምባሳደር ምስ ኣምባሳደር ናይ ኣሜሪካ ኣብ ኢትዮጵያ እዩ። ጌታቸው ረዳ ድማ ግዜያዊ ምምሕዳር ናይ ትግራይ ማለት እዩ። So እቲ ኩነታት ናይ ፕሪቶርያ ንምውዳእ ናብ ሓዲኡ ንምፅጋዕ ብዙሕ ፈተነታት ይግበር ከም ዘሎ እቲ ናይ ኢትዮጵያ ኩነታት ይርእይዎ ኣለዉ። ብናተይ ካልኩሌሽን ግን I think there is something behind scenes ክስራሕ ዘሎ እውን ብድሕሪ መጋረጃ ዝገብርዎ ነገር ከም ዘሎ እውን ዝተንባሃልካ ኩነታት ኣሎ። To discuss efforts to advance dialogue to end the violence in the Amhara and Oromia regions, as well as review broader regional issues. The scheduled strategic review meeting by the African Union is the first since the signing of the Pretoria Agreement and comes a week after the Tigray Interim Administration has announced its decision to engage with the federal government regarding the agreement exclusively through the African Union. Forthcoming discussions will be exclusively conducted through the African Union panel, said the regional administration after the decision was passed by regional council. So again, ኣብ ዝሓለፈ እውን ገሊፀልኩም ነይረ፣ ግዜያዊ መንግስቲ ትግራይ ወይ ከዓ ኣብ ትግራይ ዘሎ ሓይሊ ብመንገዲ ሕብረት ኣፍሪካ እቲ ሽምግልና ክቕፅል ከም ዘለዎን ብቐጥታ ምስቲ ፈደራላዊ መንግስቲ ክሳተፍ ከም ዘይደልን እዩ ዝገልፅ ዘሎ። ምክንያቱ እቲ ምትእምማን ኣብ መንጎኦም ዘሎ ሓይልታት፣ ኣብ መንጎ እቶም ክልተ ሓይልታት ዘሎ ኣብ ኣዝዩ ዘገርም ኩነታት በፂሑ ስለ ዘሎ፣ እዚ ከምዚ ኢሉ እናሃለወ ሓደሽቲ ምዕባለታት ኣብቲ ዞባ ብዙሕ እዮም ዝረኣዩ ዘለዉ። ሓደ ካብኣቶም ድማ እዚ ለንቀነ እዚኣ ቪድዮ እዚኣ ብዙሕ ሼር ክትበሃል ቀንያ፣ እስከ ንስማያ። ኣላ ድያ? War and Irid. In the arid depth of Ethiopian Tigray region, where drought and conflict have become a cruel reality, Tigray is on the brink of famine. Ravaged by 2 years of war and the unforgiving effect of climate change. Nothing here, just eat. So ኣብ ትግራይ ዘሎ ጥሜትን ዓፀቦን ናብ ዝለዓለ ደረጃ ይድይበሉ ኣብ ዘሎ ግዜ ኢና ዘለና። ምክንያቱ ከምቲ ዝበልኩ ኣብ ቅድሚት እቲ ክባን ዕፅዋን ወይ ድማ እቲ ኣብ መንጎ ዘሎ ናይ መጓዓዝያ ሽግራት ነቲ ኩነታት ናይ ትግራይ ናብ ዝለዓለ ሽግር ክወስዶ ከም ዝኽእል፣ ኣብዚ እዋን እዚ ፅቡቕ ዝምድናታት ተዝህሉ ነይሩ ካብ ኤርትራ ዝኣቱ ገለ ነገር እውን ኣብ ማይ ምተሰኣነን ወይ ብመንገዲ ኤርትራ እውን ዝኾነ ረድኤት ክኣቱ ምኻለ ናብ ትግራይ። እንተኾነ ንሰላም ዘይደሊ ንሰላም ዘይፅዋዕ ሓይልታት ስለ ንርኢ ዘለና እቲ ኩነታት ከብል ይኽእል። ምክንያቱ ኣብ ከምዚ ረድኤት ርግፀኛ እየ መንግስቲ ኤርትራ ክትሓባበር ምኻለ ረድኤት ንክኣቱ ሰብ ንክጠሚ ኣብ ማይ ተፀበየን። Absolutely nothing. Some resort to selling their possessions, like cattle, for survival. Despite So ዝኾነ ዝብላዕን ዝስተን ኣብቲ ቦታ ብዙሕ ሽግር ኣጋጢሙ ከም ዘሎ እዩ ዝግለጽ ዘሎ። ደሓን ምስኡ ኣተሓሒዝና ክንሪኦ ንኽእል ድማ እዚኣ እውን ስምዕዋ። ዞባ ደቡብ ትግራይ ጆኖሳይዳዊ ኲናት ዘስዓቦ ጸገም ቁጽሪ ናብ ስደት ዝኸዱ መናእሰይ ይውስኽ ከም ዘሎ ተገሊጹ። ኣብ ውሽጢ 3 ኣዋርሕ ልዕሊ 4300 መናእሰይ ናብ ስደት ከም ዝኸዱን በዚ ድማ ኣደዳ ሞት፣ ስቓይን ማእሰርትን ከም ዝኾኑ ማሕበር መናእሰይ ዞባ ደቡብ ትግራይ ገሊጹ ኣሎ። መሳርሕትና ሃፍቱ ብስራት ዘሰናድኦ ጸብጻብ እዩ፣ ብኤፍሬም ረዳሀይ ክቐርበልና እዩ። ኣብ ዞባ ደቡብ ትግራይ ቁጽሪ ዘይሕጋዊ ስደት መናእሰይ ይውስኽ ኣሎ። ኣቦ ወንበር ማሕበር መናእሰይ ዞባ ደቡብ ትግራይ መንእሰይ ሰሎሞን ሙሳ ከም ዝገለጾ፣ ብሰንኪ ጉድለት ሰናይ ምሕዳርን ኣብ ልዕሊ ትግራይ ዝተፈጸመ ጆኖሳይዳዊ ኲናት ስዒቡ ዘጋጠመ ቁጠባዊ ቅልውላውን ዘይምርግጋዕን፣ ከምኡ እውን ነቲ ሕዚ ዘሎ ከባቢያዊ ኩነታት ብኣግባቡ ዘይምግንዛብን መናእሰይ እቲ ዞባ ስደት ከም መፍትሒ ገይሮም ይወስዱ ከም ዘለዉ ይገልጽ። እቲ ኣብ ማንኛውም ኣካል ትግራይ ኲናት ዝሓለፎ ኣብ ክራይሲስ ዘሎ፣ ኣብ ፖስት ዋር ክራይሲስ ዘሎ ማሕበረሰብ እዩ። ካልኣይና ብቀንዲ ነገር እንደገና ምስቲ ቦርደር ምዃኑ፣ መእተዊ መውፅኢ በሪ ምዃኑ እውን መሰረት ገይሩ፣ ነገር ግን ብቲ ምግዳድ ጦርነት ተላዒሉ መንእሰይና ኸዚ ብኣብዝሓ ናብ ስደት ካብቲ ካልእ ኣካል ትግራይ ብሰፊሑ ላወሓዘ ይርከብ ማለት እዩ። እዚ ቀንዲ መሰረቱ እንታይ እዩ ትብል ተለና ግን ኣብ ስደት እዞም ፑሽንግ ፋክተር ዝበሃሉ ወይም ረቋሕታት ዝበሃሉ፣ ስእነት ስራሕ፣ ጠንቂ ፀገም ሰናይ So ኣብ ትግራይ ብዙሕ ስደት ከም ዘሎ ሕጂ እውን ኣይኮነን፣ ቅድሚ ኣብ ዝሓለፈ ዓመታት እውን፣ ኣብ ዝሓለፈ ዓመት ብፍላይ ድሕሪ እቲ ውግእ ጠጠው ምባሉ ንጅቡቲ ድዩ ንኻልእ ብዙሕ ስደተኛ ናይ ትግራይ ክውሕዝ ተራእዩ፣ ብሊብያን ብገለን እውን ብዙሕ ከም ዝኸደ ይንገር እዩ። ስለምንታይ ግን ናይ ተጋሩ ኬዝ ዘይሃለወ? ዋይ ናይ ኤርትራ ኬዝ ነይሩ? ስለምንታይ ተጋሩሲ ብዓይኒ ውግእ ዓዶም ብዙሕ ሕማቕ ወሪድዎም እዩ። ልዕሊ ፍርቂ ሚልዮን ብውሕዱ ሰብ መይቱ ትብል ኣለኻ። ካብዚ ዝዓቢ ንኣሳይለም ወይ ከዓ ዕቑባ ንኽትቦ፣ ረፊጂ ክትቦ ስለምንታይ ዘይግባእ? ስለምንታይ ክብዎም ዘይመረፁ እዩ ምዕራባውያን? ንኤርትራውያን ግን ብቐዳምነት ክቡና ዝመርፁ ዝነበሩ። There's a lot of ነገራት ክንሓስብ፣ ርእስኻ ክሓስብ ዝጅምር ተኮይኑ ክሓስብ ይግባእ። ንገለ ገለ ንከይሓስቡ ባዕሎም ስለ ዝወሰንዎ ክሓስቡ ኣይክእሉን እዮም። እዚ ግን ተጋሩ ሕማቕ ኣጋጢሞም እዩ። እቲ ዘጋጠመ በቲ መርሕነት ዝወሰዶ ስጉምቲ ሕማቕ ኣጋጢሞም እዩ። ዕቑባ እውን ይግብኦም እዩ። ጥሜት ኣለዎም፣ ደርቂ ኣለዎም፣ ፖለቲካዊ ሽግሮም ክፍታሕ ኣይከኣለን፣ ኣብ ዓዶም ኮፍ ኢሎም ክነብሩ ኣይክእሉን እዮም ዘለዉ። እዚኣቶም እቲ ከምቲ ንኤርትራዊ ዝወሃቦ ዝነበረ ዕድል ክወሃቦም ይግባእ። But they don't give them. ስለምንታይ? ተጋሩ ካብ ዓዶም ክወፁ ስለ ዘይደልይዎም፣ ኣብቲ ዓዶም ክኾኑ ስለ ዝደልይዎም። እዚ እቲ ኣጀንዳ። ኣብቲ ዓዶም ብዝተኻለ መገዲ እቲ ሓገዝ ክግበር ኣለዎ፣ ገለ ክግበር ኣለዎ እዮም ዝብሉ። For some reason ናይ ኤርትራ ግን እቲ ሰብ ካብ ሃገር ክወፅእ ክኽእል ኣለዎ፣ ካልእ መንገዲ ክግበረሉ ኣለዎ፣ ኩሉ እቲ ዘረባ ከምኡ እዩ ነይሩ። ስለዚ we have to be very careful። እቲ ስትራተጂ ከመይ ከም ዝነበረ ስቲል እውን ዝተቐየረ የለን። ስለምንታይ ዝተቐየረ የለን እብለኩም ኣለኹ። ክልተ ነገራት ክንርኢ ኢና። መጀመርያ እዚኣ ስምዕዋ፣ እዛ ቪድዮ እዚኣ። I hope ካብዚኣ ድማ ብዙሕ ክንምሃር። ላይክ ግበሩ፣ ሰፖርት ግበሩ ፕሊዝ። ምክንያቱ በዚኣ ንጀምር እሞ ድሕሪኡ ኣብ ናይ ኤርትራ ክንኣቱ ኢና። ኤርትራ ወታደሮች በሌሉበት ኢትዮጵያ ውስጥ እንዲዳኙ ተጠየቀ። በትግራዩ ጦርነት በጦር ወንጀልና ከባድ የሰብአዊ መብቶች ጥሰት የተሳተፉ የኤርትራ ወታደሮች ጉዳይ በሌሉበትም ቢሆን በሽግግር ፍትህ ፖሊሲ በሚቋቋመው ልዩ ፍርድ ቤት ሊታይና ተጠያቂነታቸውም ሊረጋገጥ ይገባል ሲሉ ሰባት የመብት ተቆርቋሪ ድርጅቶች ጠይቋል። ይቋቋማል ተብሎ በሚጠበቀው እውነት አፈላላጊ ኮሚሽን አማካኝነት የውጭ ኃይሎች የተፈጸሙ So ኤርትራ፣ ሰራዊት ናይ ኤርትራ ኣብ ትግራይ ንዝፈጸምዎ ገበናት ኣብ ቤት ፍርዲ ናይ ኢትዮጵያ ክኽሰሱ ኣለዎም ይብሉ ኣለዉ። ተራእዩን ተሰሚዑን ዘይፍለጥ ኣካይዳ ናይ ሕጊ ኢና ንሰምዕ ዘለና። ዝጭፍጭፍ ዘሎ፣ ጀኖሳይድ ዝፍጽም ዘሎ፣ ቅድሚ ሕጂ ብዙሕ ግዜ ደጋጊመ ገሊጸልኩም እየ። ዋላ እዚ ዜና እዚ ናይ ትግራይ ክንገር ከሎ እንታይ ገይሮም ጸኒሖም ኢለኩም። ኩሉ ግዜ እታ ዘረባ ብፕላን እያ። ስምዕዋ እዚኣ። ዞባ ደቡብ ትግራይ ጆኖሳይዳዊ ኲናት ዘስዓቦ ስለምንታይ ጆኖሳይዳዊ ኲናት ኢሎም? እዚኣ ብዕላማ ስትራቴጂክሊ እያ። እታ ጆኖሳይዳዊ ቃል ኩሉ ግዜ ኣብ ዘረባኦም ክእትውዋ ኣለዎም። ንኤርትራ ከተራኽብ ተኮይንካ ከምኡ እዩ። ምክንያቱ ኩሉ እቲ ካልእ ገበናት፣ ዎር ክራይምስ እንድሕር ኢሎም መንግስቲ ኢትዮጵያ ይፈጺምዎ፣ ክራይም ኣጌንስት ሁማኒቲ እንድሕር ኢልና መንግስቲ ኢትዮጵያ ይፈጺምዎ። እቲ ጆኖሳይድ ዝበሃል ዘሎ ሕጂ ኣብ ኣምሓራ ብዓቢ ጆኖሳይድ እዩ ዝኽሰስ ዘሎ። መንግስቲ ሰራዊት ኤርትራ ፈጺሞ? No። The same characteristics ኣብ ክልቲኡ ዝረአ ዘሎ፣ ኣብ ኦሮሚያ ዝረአ ዘሎ፣ ኣብ ኣምሓራ ዝረአ ዘሎ፣ ኣብ ትግራይ እውን ዝተረኣየ ዝፈጸመ ኣካል ኣብኡ ኮፍ ኢሉ ኣሎ፣ ይቐጽል ኣሎ ስርሑ ድማ። ንዑ ክኸሱ ስለ ዘይደልዩ ናብ ኤርትራ ከስግርዋ ስለ ዝደልዩ ሕሉፍ ሓሊፍዎም። ሕጂ ድማ ሰራዊት ናይ ኤርትራ ኣብ ቤት ፍርዲ ናቶም መጺኡ ክፍረድ ኣለዎ። እቶም ኣብቲ ዓዲ ዘለዉ ገበነኛታት ወታደራት ይኹን ሓለፍቲ ኣብ ቤት ፍርዲ ዘይቀረቡ ብናይ ኤርትራ ክጅምሩ። But of course you can say whatever you want፣ ክትዛረብ ዝኽልክለካ ሓይሊ የለን። ኩሉ ሰብ ንክዛረብ መሰል ኣለዎ። እቲ ተንኮል ግን ኩሉ ግዜ ንኤርትራ ከመይ ጌርካ ተሰይጥና፣ እቲ ዘሎ ሳንክሽንስ፣ እቲ ዘሎ እገዳታት፣ እቲ ዘሎ ጸገማት ከይወርድ ጥራይ ዘይኮነስ ከተውስኸሉ፣ ኤርትራ ኩሉ ግዜ ኣብቲ ጸላቶ ማዕቀብን ክብን ንክትህሉ ክሳብ ዝጥዕሞም፣ ንሳቶም ኣብ ልዕሊ ኤርትራ ዘለዎም ስትራተጂ ክሳብ ዝሕንስሱ ነገራት ፋሕፋሕ ኢልዎም ስለ ዘሎ ከመይ ጌርካ፣ ምክንያቱ ኣብ ዝሓለፈ ቻይና እውን ጠለብ ኣቕሪባ ነይራ። እንታይ ኢላ ነይራ? ንሳ ድማ ኣብ ኤርትራ ዘሎ እገዳ ክእለ ክኽእል ኣሎ፣ እዚ ሂማን ራይትስ እናበልኩም ንፖለቲካ ትጥቀምሉ ዘለኹም ጌጋ ኢላ። ራሻ እውን ስምዕታ ኣብቲ ዩናይትድ ኔሽን ኣብቲ ናይ ሂማን ራይትስ ኣኼባ ኣስሚዐን ነይረን። እዚአን ዓበይቲ እየን፣ ፐርማነንት ሜምበርስ ናይቲ ሴኩሪቲ ካውንስል እየን። ስለዚ ናይ ኤርትራ ናይ ምኽፋእ ኣጀንዳ ክቕጽል ክኽእል ኣለዎ። ሓደ ካብኡ ድማ እዚ ናይ ጆኖሳይዳል እቶም ሰራዊት ኣብ ቤት ፍርዲ ተኸሲሶም ነይሮም ዝብል ድራማ ክሰርሕ ክትክእል ኣለካ፣ ክትቅጽሎ ኣለካ፣ ዝያዳ ክትገብሮ ኣለካ። እቲ ዝፍጽም ኣካል ኮፍ ኢሉ እናቐጸሎ ከሎ፣ ትማል ትማሊ በዓል ብሉምበርግ ብዛዕባ ይዛረቡ ነይሮም፣ በዓል ሮይተርስ ብዛዕባ ናይ መንግስቲ ኣቢ ዝገብሮ ዘሎ ይዛረቡ ነይሮም። But for some reason ንሳቶም ኣብቲ ዓዲ ከለዉ ኣብ ቤት ፍርዲ ዘይቀረቡስ ናይ ኤርትራ ሰራዊት ቅድሚ 3 ዓመት ዝነበረ ማዕረ ማዕሪኡ ዝዋጋእ ዝነበረ ሓይሊ፣ and how about እቲ ናይ ትግራይ ሓይሊ ወይ ከዓ እቲ ናይ ህወሓት ሓይሊ ነቲ ሰሜን እዚ ብሕቁ ሃሪሙ፣ ገሊኡ ወጊኡ፣ ገሊኡ ኣማሪኹ፣ ገሊኡ ንኤርትራ ከም ዝኣቱ ዝገበሮ፣ ንሱ ካብ ጀኖሳይድ ኣይሕተትን? ስለምንታይ ደቂሱ ከሎ፣ ውሽጢ ዓዱ ክልተ ሰራዊት ኣሕዋት እንዲዮም እዚኦም። እዚ ኸ ኣየኽስስን ዶ? ብዛዕባ እዚ ዝዛረብ የለን። እቲ ናይ ትግራይ ሓይሊ ዝፈፀሞ ገበን ኣይጥቀስን እዩ፣ ምክንያቱ ክጥቀስ ስለ ዘይድለ። So እዚ ኣጀንዳታት ናቶም ፅቡቅ ገይሩ ክርዳኣና ክኽእል ኣለዎ። ከም መሰጋገሪ ነዚኣ እናሰማዕና ክንከይድ ኢና። There's so many things ኣብዚ ሕብረተሰብ ኩሉ ሰብ ክነቅሓሉ ዘለዎ። ክንዮ ጉልበት ዕሙረ ገድሊ ገደል ክትጋደሎ ጽኑዕ ምዃን ኣብዩ ዘሎ ዝብል ሕዚ ዝፈጠሮ እንታይ እሞ ኣሎ ዘይቅይሮ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 እየ ዝብል ኣነ እየ ዝብል ኣነ። So ሓንቲ ነገር ክንሰምዕ ኢና፣ ኣብዚኣ ዓቕሊ ጌርኩም ስምዑ። ብዛዕባ ናይ ኤርትራ ዘጋጠመ እገዳ እዩ ንኸስምዓኩም ወይ ንገለመለ ኢለ ኣይኮንኩን። ብዛዕባ እገዳ ንክንሰምዖ ዘለና ናይቶም ሰባት ዘረባ ወይ ናይቶም ሰባት ዝብልዎ ነገራት ስለ ዝስምዓኒ ወይ ገለ ከም ዘይኮነ ክርዳእኩም ክኽእል ኣለዎ። እዚ ነገራት እዚ ግን ንብዙሓት ሰባት ክምህረልና ስለ እንደልዮ ዘለና ኩሉ ሰብ ከዓ ክነቕሓሉ ስለ ዘለዎ ኢና ንገብሮ ዘለና። ስለዚ I really hope ነዚኣ ሕጂ ጽን ኢልኩም ክሰምዕዋ እሞ ካብኣ ነቲ ዘድሊ ሓበሬታ ወሲድና ድማ ክንመሃረሉ። ኣለዉ ተማሂርና ኢና ዝብሉ ሰባት በጃኻ ተማሂርና ኢና ዝብሉ ሰባት ኣለዉ። GDP ናይቲ ሃገር ኣይፈልጡ፣ ኦዲት ኣይፈልጡ፣ ወላ ሓንቲ ዘይፈልጡ ተኣጊድና። Today we're gonna analyze how the biggest power in the world decide to unite together, side with Ethiopia, and try to destroy Eritrea in 2009. WikiLeaks had exposed that the 2009 sanctions on Eritrea were a way to divert the attention from the occupation of sovereign territory in Eritrea by the Ethiopian regime. The sanctions were imposed on Eritrea on the 23 December 2009, and you have to admit that you need the disinformation campaign to try to cripple Eritrea started in 2006, way before the United Nations had in their agenda the Eritrean Djibouti and Eritrean Somalia problem. Now, this is So, እዚ መንእሰይ እዚ ናይ ብሓቂ ዝድነቕ ስራሕ ሰሪሑ። ቅድሚ ሕጂ ብዝተፈላለየ መንገዲ ገሊፀ እንድየ እቲ ቪድዮ ንኤርትራ ከመይ ገይሮም ብሓበሬታ ካምፔይን፣ ብኣጀንዳ፣ ብኩሉ መንገዲ ነቲ ቁጠባ ናይ ኤርትራን ነቲ ሃገር ኤርትራን ክሪፕል ወይ ከዓ ከልምስዋ ከመይ ኢሎም ከም ዝፈተኑ እሪ ቁፅል ኣቢሉ ነቲ ኣጀንዳ ብምሉእ ኤክስፖዝ ገይርዎ ኣሎ። እንተደይ ተጋግየ ሶማላዊ መበቆል ዘለዎ ይመስለኒ፣ but whoever he is, an excellent work እዩ ሰሪሑ ዘሎ። ብጣዕሚ ዝድነቕ ስራሕ እዩ። በዓል እቲ ገፈፍ መፈፍ ብዛዕባ እገዳ ዘይፈልጥዎ፣ ብዛዕባ ሃገሮም ዘይፈልጥዎ ጥራይ ኣይኮነስ ክፈልጥዎ እውን ዘይደልዩ። ምክንያቱ ኣጀንዳ ናቶም ናይ ኤርትራ ሕማቕ ነገር ክወፅእ የብሉን፣ ንኤርትራ ኩሉ ግዜ ከተሰይጥን ኣለካ እምበር ኤርትራ ተበዲላ እያ ክትብል የብልካ። ኣብ መንጎ እቲ መንግስትን ኣብ መንጎ እቲ ኣብ ልዕሊ ህዝቢ ኤርትራ ዝኸይድ ዘሎን ፍልልይ ስለ ዘይብሎም። ሕጂ ስምዕዎ ከመይ ገይሮም ከም ዝተፃወትዎ እቲ ገይም ብፅቡቕ ዝኾነ ካብቲ ናይ ዊኪሊክስ ዝወፀ ክፋል ናቱ ኣነ ኣቕሪበልኩም ነይረ፣ ክፋል ናቱ ድማ ወሲኹሉ ኣሎ። It's gonna be the best part of the video. We're gonna expose who actually did this because it's all on paper. Now, this is the funniest part, but also the most dangerous probably. We're gonna undercover all the deep state agents that try to destroy Eritrea. Wait, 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 not all of them, but most of them. In 2006, this dude here, Donald Yamamoto, had a meeting with this other man, Takeda Alemu. If you don't know እታ ገይም መዓስ እያ ትጅምር? 2006 እያ ትጅምር። ፍሉይ ልኡኽ ናይ ኣሜሪካ ምስ ናይ ኢትዮጵያ ዝነበረ ፖለቲከኛ ይራኸቡ። እቲ ኣጀንዳ ድማ ሽዑ ይጅምር። እቲ ኣጀንዳ ሽዑ ንምንታይ ዝጅምር? ጅቡቲ ኢዳ ክትእቱ። እንታይ እያ ክትእቱ ጅቡቲ? ምስ ኤርትራ፣ ጅቡቲ ምስ ኤርትራ ፀገም ሃልይዋ ኣይትፈልጥን እያ። እሱ ጥራይ ዘይኮነስ ፀገም እውን ኣይደልዩን እዮም ነይሮም። ዑመር ጉሌ ኣብቲ መጀመርያ ኢልዎም፣ ንሕና ምስ ኤርትራ ፀገም የብልናን፣ ፀገም እውን ክንገብር ኣይንደልን ኢልዎም ነይሩ። ፀገም ምስ ኤርትራ ንክገብር ኢትዮጵያ ንኣሜሪካ ከተገድድዎም ኣለኩም ንጅቡቲ ብምባል እቲ ገይም ከመይ ከም ዝተሰርሐ ሕጂ ስምዕዎ። Him, he was part of the Derg regime after the TPLF, long life politician, diplomat, but criminal. This man here basically went to Yamamoto and told him, "Listen, you're gonna have to force Djibouti to take a side because the president of Djibouti right here, they've been in power since 1999, nobody say nothing about it, but if Isaias, everybody complaining. He couldn't decide, you know, if he was scared of Eritrea a little bit, let's say. So this guy said to Yamamoto, "Listen, Djibouti, they need the military help of United States. So if United States gonna go there and tell them, you listen, your alliance with Ethiopia and the United States is not from granted, you know, you need to take a side. Or you side with us, or you side with Eritrea and die." At the time, Security of State in So እንታይ ንርኢ ኣለና? መጀመርያ ጅቡቲ ኣብ ጎኒ ኢትዮጵያ ኮይና ነቲ ኩነታት ድራማ ናይቲ ኢትዮጵያ፣ ጅቡቲ፣ ኢትዮጵያ፣ ሶማልያ ሰለስቲአን ኮኦርዲኔትድ ጌርካ፣ ነዚአን ሰለስቲአን ኣብ ሓደ መንገዲ ጌርካ ኣንጻር ኤርትራ መጀመርያ ካምፔይን ምግባር፣ ሽማ ንምስይጣን፣ ንምኽፋኣ፣ እከይ ግብሪ ንምግባር። ብተወሳኺ ድማ እቲ ውግእ ናይ ጅቡቲ ዝተገበረ ናይ 2008 ድራምኡ ንምህናፅ ኣብ 2006 ዝጀመረ እዩ ነይሩ። ቀፂሉ ድማ ምስ ናይ ኣልሸባብ ድራማ ክውሰኸሉ ማለት እዩ። ሓደ ካብተን ንኤርትራ ብፍሉይ ፅልኢ ዝነበራ ኢሉ ዝገልፃ ኣብዚ ኮንደሌሳ ራይስ እያ። ኣብ 2002 ኣቢላ፣ I think ካብ 2002 ክሳብ 2008 እንድያ ገለ ፎሬን ሴክረታሪ፣ ስቴት ዲፓርትመንት ሓላፊት ዝነበረት እያ። ንሳ ድማ ሓንቲ ካብተን ደቂ ኣንስትዮ እየን ካብ ብምሉአን ክገርመኩም ኣብዚ ክትርእይወን ኢኹም። እንታይ እዩ እቲ ፀገመን? ፀለምቲ እየን ካብ ሰለስቲአን። It's a very, very sad story. 2008, Condoleezza Rice, long-time politician, part of the deep state. She was a big part on destroying Eritrea. ኩላቶም እዚኣቶም ካብ part of the deep state። ዲፕ ስቴት ማለት ብድሕሪ መጋረጃ ዘመሓድር ክፋል ናይ ኣሜሪካ እዩ። ኣሜሪካውያን ዝጥቀምሉ ቋንቋ እዩ እዚ። መንግስቲ ኣሎ፣ ዲፕ ስቴት ዝበሃል ኣሎ። ብድሕሪ መጋረጃ ኮይኑ ነቶም ኣገደስቲ ስጉምትታት፣ ብፍላይ ድማ ብፍላይ ናይ ፎሬን ውግእ፣ ናይ ወፃኢ ውግኣትን ፖለቲካዊ ምቕንፃልን ምቕያር መንግስትን ኩሉ እዚ እቲ ዲፕ ስቴት ዝበሃል ብድሕሪ መጋረጃ ዘሎ ንሱ ዝሰርሖ እዩ። ስለዚ ኣካል ናቱ ምዃና እያ ትንገር እዚኣ። ምስ ፑቲን እውን ብዙሕ ብዛዕባኡ ክትዛረብ ሰሚዐ ኣለኹ፣ ብዛዕባ ካልኦት ሃገራት እውን። ስለዚ ሓንቲ ካብተን ግብረ እከይ ዝነበረት ኣብ ልዕሊ ኤርትራ ድማ ብዙሕ ሕማቕ ዝሓሰበት እያ። I don't know why she hated Eritrea from her guts. The 1st of March 2008, Condoleezza Rice went to the base of the UN in New York. She basically went there and said, "Yalla should take in consideration sanctioning Eritrea." She came out with the idea there should be an African country proposing the sanction on Eritrea so that it would become an African deal. So she went to the Security Council and said that we should take in consideration imposing a travel ban on key Eritrean government official, placing an asset freeze on this same official and other Eritrean asset and resource, impose a trade and investment and other restriction related to Eritrea resource, including mining ban. That's basically trying to cripple a society. This woman ዋው፣ እንታይ ይብላ ኣሎ እዚኣ ሰብ እዚኣ? ኣብ 2008 ኣብቲ ናይ UN ከይዳ ሓደ ዓብዪ ኣጀንዳ ሃኒፃ። እሱ ድማ ሓደ ንኤርትራ ንምሽይጣን ካልኣይ ብኣፍሪቃውያን ዝቆመ ናይ እገዳ መስርሕ ክጅመር ከም ዘለዎ፣ ምክንያቱ ኣሜሪካ እንተጌራቶ ኣሜሪካ እያ ጌራቶ ክበሃል እዩ። ስለዚ ኣፍሪቃውያን ድራማ ብሃገራት ናይ ኣፍሪቃ ከም ዝመፀ፣ ካብ ቀርኒ ኣፍሪቃ ዝተበገሰ ብመንገዲ ኢጋድ ዝመፀ ምዃኑ እቲ ድራማ ክስራሕ ከም ዘለዎ ጌራ ንዑ ክግበር ንኤርትራ ካብ ልባ ትፀልኣ ከም ዝነበረት እዩ ዝገልፅ። እዚኣ ሰብ እዚኣ ድማ ነቲ ኣጀንዳ ኣብ ልዕሊ ኤርትራ ድማ ኩሉ እቲ ዘድሊ ስትራቴጂካዊ ምንቅስቃሳት ኣፍ ደገ ባሕሪ ናታ ንኸይትጥቀመሉ፣ ማሪን ባን ንብለኩም ኣለና፣ ኣፍ ደገ ባሕሪ ናይ ኤርትራ ንኸይትጥቀመሉ፣ ካልእ እውን ዝኾነ ሃገር ምዝያ ርክብ ከይህልዋ፣ ዝኾነ ይኹን ኣሰትስ ገንዘብ ድዩ ካፒታል ድዩ ዝኾነ ኣብ ካልእ ባንኪ ዘለዋ ኤርትራ ድማ ኩሉ ግዜ ብሽም ሓደ ፖለቲከኛ ሚኒስተር ድዩ ብሽም ገለ እዩ እቲ ገንዘብ። ምክንያቱ ኣብ ባንኪ ሲ መንግስቲ እየ ኢልካ ኣይትምዝገብን ኢኻ። መን እዩ ኣካል ናይ መንግስቲ? ብሽም ናቱ እዩ ዝኸውን። ንሱ ክቕየር ከሎ ድማ ካልእ ቅይር። ስለዚ ኩሉ እቲ ኣሰትስ ኣብኡ ዝነበረ ፍሪዝ ክኸውን ከም ዘለዎ መደብ ኣውፂኦም ማለት እዩ። እዚ መደብ እዚ ድማ ኢትዮጵያ ከም ሓላፍነት ተቐቢላ ክሰርሓሉ ጀሚራ ማለት እዩ። She didn't care if 5 million people would have starved to death. For some money, she would have done. ህዝቢ ኤርትራ ዋላ 5 ሚልዮኑ ብጥሜት እንተሞተ እውን ኣየገድሳን ነይሩ። ምክንያቱ ከመይ ጌርካ ነቲ ሃገር ክሪፕል ወይ ከዓ ተልምሳ እዩ። ክሪፕል ማለት ምልማስ ማለት እዩ። Everything. So 1 month and 16 days after Rice met with the UN, this thing here, I don't know how you're gonna call it, Mr., Mrs., Miss Fraser met with the great Meles. Of course, I'm rhetorical. Meles, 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 you play with the CIA, you live by Miss Fraser. So ድሕሪኡ መን ይመፅእ ኣብቲ ጌም? እዚኣ ትሪእዋ ዘለኹም፣ I don't know፣ ወዲ ድዩ ጓል እዩ ዝብሎ ዘሎ ኣይተገልፀን። ኣብዚ እዋን እዚ ብፍላይ ጀንደር ምቕያር እውን ስለ ዘሎ፣ ሚስተር ፍሬዘር ትበሃል ትመፅእ ማለት እዩ ኣብቲ ፀወታ፣ ጃንዳይ ኤሊሳቤት ፍሬዘር ማለት እዩ። እዚኣ ድማ ምስ መለስ ነቲ ስራሕ ብኮንደሌሳ ራይስ ዝተወስደ ንምትግባር ክትጓየ ጀሚራ። ናይዚኣ ስራሕ ሓደ ካብኡ እንታይ ነይሩ? ኢትዮጵያ ነቲ ኮሚሽን ናይ ዶብ ውሳነ ክትገድፎ ከም ዘለዋ ዝገበረት ሓንቲ ኣካል ንሳ እያ። ንዑ ሸለል ኢላ ኣብ ካልእ ኣጀንዳታት ናይ ኣልሸባብ፣ ናይ ሶማልያ፣ ናይ ጅቡቲ ኣብኡታት ጥራይ ክሰርሕ ከም ዘለዋ፣ ከም ውፅኢት ናቱ ድማ ኩሉ እቲ ዝድለ ደገፍ ዲፕሎማሲ ክህብዋ ከም ዝኾኑ። Met with the great Meles. Of course, I'm rhetorical. Meles, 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 you play with the CIA, you live by the sword, you die by the sword. You scheme with the CIA, you die for the scheme of the CIA. Don't be surprised about that. Apart what I said, Meles was kinda clever. He knew that he couldn't defeat Eritrea in battle. He always said we should put sanction on Eritrea, cripple the economy. He basically said that the best way to ኣብ ኢትዮጵያ ድማ ሓደ ናይ ኤርትራ ቁጠባ ንምልማስ ልዑል ድሌትን ባህግን ዝነበሮ ግን ዓቕሚ ዝሰኣነ፣ ብውግእ ፈቲኑ ዘይኮነሉ ነይሩ መለስ ዜናዊ። ልክዕ ኣብቲ ጌም እቲ ድማ ትክክለኛ ተራ ክፃወት ዝኽእልን ድሌት ዝነበሮን ምሳቶም ነቲ ጌም ብምፅዋት፣ እቲ ኩነታት ብሓፈሻ ገይሩ እንታይ ይብል ኣብዛ ዘረባ እዚኣ? ምስ CIA ትድንስ ተኮይንካ ብCIA ምማትካ ኣይተርፍን እዩ ዝብል። ምክንያቱ ኣሜሪካ ክትፈትወካን ክትፀላካን ሓደ እዩ ዝብል ኣዘራርባ ናይቲ ፎሬን ፖሊሲ ናይ ኣሜሪካ ዓቢ ፅልዋ ዝገበረ ኣብዚ ቀረባ ዝሞተ፣ ሽሙ ሃቡኒ እቶም ዘኪርኩሞ ዘለኹም። I think his name is not ኣብ ርእሰይ ኣሎ፣ ምናልባት ፅንሕ ኢለ ከምፃልኩም እየ። ሓደ ካባቶም እዩ። ስለዚ ኣሜሪካ ክትፈትወካን ክትፀላካን ሓደ ሪስክ እዩ ዘለካ፣ ከም ግለሰብ ብፍላይ፣ ምክንያቱ at the end of the day even ነቶም ዝፈትዎም ስለ ዘጥፍዎም። Approach Eritrea would try to stop them from collecting the 2% tax. He said that the combination of this and sanction from the UN would have caused a reaction from Eritrea within a few years. ዋጋ ኣኽፊሉና እንድዩ እናፈጠረ፣ ነፍሲ ወከፍ መድረኽ ናቱ ቅርፂ እናፈጠረ፣ ዋጋ ኣኽፊሉና እንድዩ በብተራ በብህብረ፣ ክትፀባፀብ ኣይንጎይን ሕሳብ ከወራርዶ፣ ድራማ ኣለዎ ታሪኽ ታሪኽ፣ ይቕዶ ዋላ ይቕዶ ሃገረይ ሃገረይ። Rice, long life diplomat in the United States, part of the deep state. Some people also said that she had information of a terrorist attack in the 9/11/2001. So you need to understand, this person got connection, you know. She met with Tesema Fesseha, that is an Ethiopian diplomat that's gonna be a nobody compared to all the other people, of course. Ambassador Rice, she was hating on Eritrea. I don't know what happened. Maybe her ex-husband left with Eritrean woman, but she was having meeting right and left with every diplomat she could, you know, to have this sanction go through the Security Council. So ኣብ 2009 ኣቢላ ክሳብ 2011 ድማ እዛ ሱዛን ራይስ ትበሃል ከኣ ኣብቲ ጌም ትረአ ማለት እዩ። So who do we see here? እዚኣ ድማ በቲ ናይቲ ወዲ ኣገላልፃ ማለት እዩ። ናይዚኣ ፅልኢ ኣብ ልዕሊ ኤርትራ ዘለዋ ድማ ፍልይ ዝበለ እዩ ዝብል። ምናልባት ሰብኣያ ድያ ኤርትራዊት መንጢላትላ ነይራ ዋላ እንታይ ኣይፈልጥን እየ፣ ግን ኣብ ልዕሊ ኤርትራ ፍሉይ ፅልኢ ዘለዋ፣ ከምኡ እውን ኣብቲ ዲፕ ስቴት ዝበሃል ዓብዪ ዘለዋ ገለገለ ሰባት እውን ኣብቲ ናይ 2002 ዝነበረ ምጥቃዕ ናይቲ ናይ ግብረ ሽበራዊ ሓይሊ ኣብኡ እውን ሓበሬታ ከም ዝነበረ ይነግሩ እዮም ይብል ኣሎ። ስለዚ ንሱ ዝብሎ ዘለኹ ትርጉም ዘለኹ። ብሓፈሻ ሓንቲ ካብተን ንኤርትራ ብፍሉይ ሕማቕ ከጋጥማ ዓብዪ ኢድ ዝነበራ፣ ምስ መለስ ድማ ኢድን ጓንትን ኮይና ዝሰርሐት ሱዛን ራይስ እያ። ናታ ድማ ንቐፅል። She was a strong believer that this sanction should have an African face, so they could have been after presented to the international community as an African internal problem and not an American trying to bully a small nation as always. The meeting with Tesema happened in the 13th of August 2009. And in the 21st of September 2009, she was back on work and she had a meeting with Meles. Ambassador Rice asked Meles his view on the potential UN resolution creating a standalone Eritrean sanction regime, under which Eritrea can be designed for threatening the peace and stability in Somalia, violating Djibouti border, among and other sanctionable actions. So እሳ ምስ መለስ ኮይና ኢትዮጵያ ብተበግሶ ናይ ኢጋድን ኢትዮጵያን ኮይኖም ብዛዕባ እቲ ናይ ጅቡቲ ምስ ዶብ ናይ ጅቡቲ ዝተገበረ ምስቲ ናይ ኣልሸባብ ኩሉ ደማሚርካ ኤርትራ ክትእገድ ከም ዘለዋ እቲ ሬዞሉሽን ናብ ሴኩሪቲ ካውንስል ንክመፅእ ድማ መለስን ብመንገዲ ኢጋድን ክስራሕ ከም ዘለዎ እዚ ድማ ኣብ ዝሓለፈ ብዙሕ ግዜ እቲ ቪድዮታት ኣምፅኤልኩም ነይረ። ስለዚ ብሓደ ኮይኖም ነቲ ድራማ ከም ዝሰርሕዎን ኣካል ናቱ ከም ዝነበረትን ዲዛይን ናይቲ ኮንሰፕት ዝገበረት ከም ዝነበረትን እዩ ዝነግር ዘሎ። Meles, of course, he agreed with that. Probably she didn't know Meles is one of the biggest haters of Eritrea, or was. Everybody is well aware that the claim that Eritrea invaded Djibouti are clearly false, and Omar was instead pressured by United States to invade Eritrea. But it didn't go well, of course. And the other accusation that Eritrea have supported Al-Shabaab are clearly false. This is a document that is saying that So again ተወሳኺ ኣብ ልዕሊ እቲ ናይ ጅቡቲ ዝነበረ ድራማ ኤርትራ ንኣልሸባብ ከም ዝደገፈት ዝገልፅ ሓበሬታ ድማ ወሲኾምሉ። እሱ ድማ ብዝተፈላለዩ ምንጭታት ብኬብል ኮምስ ብዊኪሊክስ ከም ዝወፀ ንዑ ዘረጋግፅ ሓበሬታ ከም ዘይነበረ እሱ ከም ዝተገበረ ንዑ ዝገልፅ ዝኾነ ይኹን ዶኩመንት ከም ዘይረኸቡን ይንፅር። ስለዚ እቲ ድራማ ከመይ ኢሉ ከም ዝተሰርሐ and by the way እቲ እገዳ ናይ ኤርትራ ልክዕ ኣብቲ ናይ ክሪስማስ ግዜ እዩ ተሰሪሑ። ኣብቲ ናይ ክሪስማስ ግዜ ሰብ ኣብ ዘይብሉ ሰብ ክሓተሉ ኣብ ዘይክእል እሞ ንቨኬሽን ኣብ ዝኸድሉ ሃታ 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 ኢሎም ኣሕሊፎም ኤርትራ ከም ትእገድ ገይሮም ማለት እዩ። ኤርትራ ኣብ ውሽጢ 48 ሰዓታት እቶም መራሕቲ ናይ ኤርትራ መፂኦም ንክዛረቡ ፃውዒት ተገይሩሎም። At the end of the day ዋላ እንተመፁ ኢልዎም እቲ ውሳነ ተወሲኑ ነይሩ እዩ። መፂኦም ሲ ጀስት ንኸጥዕሙ ጥራይ እዮም ክዛረቡ ዝኽእሉ እምበር እቲ ውሳነ ዝተወሰነ እዩ ነይሩ ኦልሬዲ። ስለዚ እቲ ጌም ክሳብ ክንደይ ኣንፃር ኤርትራ ከም ዝነበረ ክወስኸልኩም እየ ንእሽተይ ምንጪ። ሓቅን ክውንነትን ኣለልዩ፣ ሓልዩ፣ መንነቱ ሓልዩ ዝኸይድ ጉዳይ ኣለዎ ቃልሲ። ሃገር ቀርቡ ወክሕ ክመሲ ቀሪቡ ርሒቑ ወራሲ። ውይይት ጊዜ ሁሌም አቶ መለስ የሚናገረው ነገር ነበር። በነገራችን ላይ ምንድነው የሚለው? ኤርትራን ህዝብ በበደልነው ቁጥር፣ ጥቅሙን ባሳጣነው ቁጥር ሻዕቢያን ይጥላል ብሎ የሚያስብ ስርዓት ነው። Which is true። ደግሞ እንደዛ እያደረጉ ነው ያሉት። ቅድም ፕሮፌሰር ሲናገሩ ነበር፣ ከኤርትራን ከሌላው ሀገር ለመለየት በሳንክሽንም ይሁን ዋትኤቨር በሚደረጉ ነገሮች ኤርትራ ተነጥላ እንድትታይ እያደረገ ያለው TPLF ነው። ከአካባቢው ማህበረሰብ እንዲነጠል፣ የተለያዩ ማዕቀቦች በላዩ ላይ እንዲጫኑበት ለማድረግ ነው። የመጀመሪያው በኢጋድ ደረጃ፣ ቀጥሎ በአፍሪካ አንድነት ደረጃ፣ ቀጥሎ በተባበሩት መንግስታት ደረጃ፣ በሶስቱም እርከኖች ሰፊ ስራ ተሰርቷል። And an open secret that we're doing the bidding for Ethiopia. It's like our foreign policy has been hijacked as far as the region is concerned by Ethiopia. IGAD, there's no IGAD. IGAD is Ethiopia. ትሪእዎ ኣለኹም። ስለዚ እቲ ጌም ከመይ ኢሉ ከም ተሰርሐ ቃል ብቓል ካብ ኣፎም ሰሚዕናዮ። ተወሳኺ ገለ ገለ ከም በዓል እዚ ኣንተ በዘራኹኹም ኢድየትስ ዝዛረብዎ፣ እቲ እገዳ እሞ ንኤርትራ እንታይ ገይርዋ፣ ኤርትራ ክትቅፅል ትኽእል ነይራ እንድያም ንዝብሉ ኤግዛክትሊ ብናቶም ቋንቋ ናይ ሳንክሽንስ ኤክስፐርት ከም ዝገለፆ Sanctions on countries that are connected to the US. There's no denying that. I mean, any person, and I'll be straight about it, like I was last time making my call on BHP, any US diplomat or US politician who says that these sanctions are not meant to affect the ordinary person and they're not meant to limit, you know, investment in mining, they're either lying blatantly or they're really stupid. And for some of them, it could be both. So እዚኣ እታ ዘረባ እንታይ ኢልኩም? እዚ ሪናውንድ ናይ ሃርቫርድ ዩኒቨርሲቲ ኤክስፐርት እዩ። ተረዲኹም ኣለኹም? ብዛዕባ ሳንክሽንስ ኣፍልጦ ዘለዎ ክኢላ ናይ ሓደ ልዑል ዩኒቨርሲቲ ናይ ሃርቫርድ ዩኒቨርሲቲ እንታይ ይብል ኣሎ? ኣብ ልዕሊ ኤርትራ ዝወረደ እገዳ ኩሉ እቲ ዲዛይን ነቲ ቁጠባ ንምልማስ፣ ነቲ ህዝቢ ድማ ናብ ድኽነትን ናብ ሽግርን ናብ ጥፋትን ንኸምርሕ ዝተገበረ እዩ ነይሩ። ኣብ ልዕሊ መንግስቲ ጥራይ እዩ ወይ ገለ ዝብለካ ኩሉ ሓሳዊ እዩ። ዝኾነ ፖለቲከኛ ድዩ ግለሰብ ድዩ ዝኾነ ሰብ እዚ እገዳ እዚ ነቲ ህዝቢ ክብድል ኢሉ ወይ ኣብ ልዕሊ እቲ ህዝቢ ኣይኮነን፣ ንህዝቢ ኣይብድሎን እዩ ዝብለኩም ሰብ እንተሎ ካብዘን ሰለስተ ነጥብታት ምረፁሉ ኢልኩም። ሓደ ስቱፒድ እዩ፣ እንታይ ይብል ኣሎ፣ እንታይ ይገብር ኣሎ ዘይፈልጥ ደንቆሮ ማለት እዩ። ካልኣይ ድማ ሓሳዊ ይብለኩም ኣሎ። ኣብ መብዛሕትኦም ድማ ክልቲኡ እዮም ይብለኩም ኣሎ። ሓሰውትን ስቱፒድን እዮም ይብለና ኣሎ። ስለዚ the guy who just said here እቲ እገዳ እንታይ ምዃኑ ዘይፈልጥ ንዑ ኣልሸባብ ለቑመፅመፅ ክብሉ ንኣልሸባብ ሓጊዞም በዓል ፊልጶስ They're either lying blatantly or they're really stupid. And for some of them, it could be both, right? Exactly. Let's not go. So, exactly. So, እቲ ሓቂ እንታይ እዩ? እዚ ነቲ ያንግ ጀነሬሽን፣ እቲ መንእሰይ ወለዶ ነዚ ሓቂ እዚ ክፈልጥ ስለ ዘለዎ ኢና ነምፅኦ ዘለና። ኣገዳስነት ስለ ዘለዎ ኣይኮነን። ሕጂ ናብቲ ካልእ ኣገዳሲ ኣርእስቲ ክንሰግር ኢና። ንስገር እስከ ኣብዚ። ኣብዚ ምናልባት ናይ ኢትዮጵያ ኩነታት ኣሎ ኣብ ግምት ክኣቱ ዘለዎ፣ ምክንያቱ ልዕሊ ካሊእ ግዳማዊ ኩነታት ዝያዳ ዝፀልወና ናይ ኢትዮጵያ ኩነታት እዩ። ናይ ኢትዮጵያ ኩነታት መጀመርታ እቲ ክንፈልጦ ዘለና መትከላት ኣሎ። እሱ ድማ እንታይ እዩ? ሓደ ምትሕጋዝን ዘይምትሕጋዝን ምስ ኣብ ኢትዮጵያ ዘሎ ሓይልታትን ህዝብን ከም ኣማራፂ ወይ ከም ምርጫ፣ ከም ክትገድፎን ክትገብሮን ትኽእል ጌርካ ክውሰድ የብሉን። ብዙሕ ግዜ እንታይ እዩ ዝብል፣ ንሕና እንታይ ገደሰና፣ ቅድሚ ሕጂ ከምዚ ገይሮምና እንዲዮም ወያነ ገለመለ ገለመለ ዝበሃል ዘረባታት ኣሎ። እዚ ትገድፎ ወይ ትወስዶ ምርጫ ኣይኮነን። ኢትዮጵያ ጎረቤትና እያ። ኢትዮጵያውያን ጎረባብትና እዮም። ሎሚ፣ ጽባሕ፣ ድሕር ጽባሕ ወያነ ኣሎ የለን ክንሃድም ኣይንኽእል ኢና። ኣብቲ ከባቢ ኢና ዘለና። ስለዚ ምስ ኢትዮጵያ ክንተኣሳሰር፣ ኣብኡ ክንሰርሕ፣ ነቲ ኩነታት ክንጸልዎ፣ ብኡ ክንጽሎ ዘይሕለፍ ነገር እዩ። ከምዚ ብዛዕባ ሱዳን ክንዛረቦ ንኽእል፣ ካሊእ ፍልይ ዝበለ እዩ። ኢትዮጵያ ከዓ ድላያ ትኹን ኢልና ከምዚ ንዓና ዘይትምልከተና ገዲፍና ክንከይድ ኣይንኽእል ኢና። ትራንስሌሽን ክትርጉመልኩም ፖለቲከኛ ስለ ዝኾነ ንተራ ሰባት እንታይ ማለት እዩ? መንግስቲ ኤርትራ ብፍሉይ ናይ ኢትዮጵያ ኩነታት ስለ ዘገድሶ ኣይኮነን ኢዱ ክእቱ ዘለዎ። ስለምንታይ? እታ ነገር ከብርሃልኩም። ኢትዮጵያ ንኤርትራ ኣብ ዝሓለፈ 50 60 ዓመት ዓቢ ጽልዋ ዝነበረ ኣብ ኤርትራ። ብፌደሬሽን ጀሚርካ ንፌደሬሽን ኣፍሪስካ መግዛእቲ ክሳብ 91 ዝነበረ ኩነታት፣ ናይ 98 ኩነታት ኩሉ እንተደሚርካ ኢትዮጵያ እሞ ኸዓ ድሕሪኡ ዝቐጸለ እገዳ። ስለዚ ኢትዮጵያ ንኤርትራ ኩሉ ግዜ ምስ ጸለወታ እያ። መንግስቲ ኤርትራ ንኢትዮጵያውያን ንምድሓን ወይ ነቲ ሃገር ንምድሓን ጥራይ ኣይኮነን ተገዳስነት ዘለዎ። ኣብ ኢትዮጵያ ዘሎ መንግስቲ ንኤርትራ እንታይ ክገብራ ይደሊ ክፈልጡ ይደልዩ እዮም። እንታይ እዩ እቲ ዕላምኡ? ብኸመይ ክጸልወና እዩ? ተመሊሶም ድዮም ክወሩና? ስለዚ እቲ መንግስቲ ኣብ ኢትዮጵያ ዘሎ እንታይ ኣካይዳ ኣለዎ ብረቂቕ ከጽንዕዎ ሓቆም እዮም። ግዴታ ኣለዎ። ስቕ ኢልካ ክትጽበዮ ኣይትኽእልን ኢኻ። ኢትዮጵያ ስቕ ኢሎም ክድቅሱ ይኽእሉ እዮም ምናልባት። ምኽንያቱ 100 ሚልዮን ህዝቢ ኣለዎም። መንግስቶም ጽቡቅ ከመሓድሩ ተኽኢሎም ኤርትራ ጸገም ኣይምኾነቶምን። ኤርትራ ግን ስቕ ኢሎም ክድቅሱ ይክእሉን እዮም። ሓርማዝ ዝኾነ ጸላኢ እዩ ዘለዎ። ስለዚ ኩሉ ግዜ ብረቂቕ ምንቅስቃስ ናይ ኢትዮጵያ ክከታተልዎ ክኽእሉ ኣለዎም። ቢካዝ እንታይ ስጉምቲ ይወስዱ ኣለዉ? ቅድሚ ስጉምቲ ምውሳዶም ድማ ክፈልጥዎ ክኽእሉ ኣለዎም። ቅድሚ ምድላዎም ክፈልጥዎ ክኽእሉ ኣለዎም። እዚ ማለት እዩ ኤርትራ፣ መንግስቲ ኤርትራ ኩሉ ግዜ ናይ ኢትዮጵያ ኩነታት የገድሰና ክብሉ ከለዉ ጎረባብትና ጥራይ ስለ ዝኾኑ ይኮኑ። ኢትዮጵያ ኣብ ኤርትራ ዘለዋ ታሪክ ልዕሊ እዚኦም የማነ ገብረኣብ፣ ፕሬዚደንት ኢሳያስ ካልኦት ልዕሊኦም ዝፈልጦ የለን። ልዕሊኦም ዋጋ ዝኸፈለሉ ስለ ዘየለ። So these people really know ናይ ኢትዮጵያ ኢንተንሽን እንታይ ክኸውን ከም ዝኽእል። ኣብ 77 እኮ ኤርትራ ዝበዝሐ ክፋላ ሓራ ወፂኡ ነይሩ እዩ። ናይ ኢትዮጵያ ኩነታት ተቐይሩ ግን ከመይ ኢሉ መፂዎም ይፈልጥዎ እዮም። ክንደይ ግዜ ድማ ኣብቲ ናይ ሰውራዊ ቃልሲ ክንደይ ግዜ ተተገምጢሉ መፂዎም። ናፅነት መፂኡ እቲ ፅንፅዋይ ክንውድኦ ኢና እናበሉ ከለዉ 98 ከመይ ኢሉ መፂኡ ሪኦሞ። ኣብ 2002 ብዳንነት ተወዲኡ ምስ በሉ ኖ ኣይተወደአን። ከም ብሓድሽ 2006፣ 8፣ 9፣ 11 ከም እገዳ ድሕሪኡ ዝነበረ ተፃቦታት ከመይ ኢሉ መፂዎም ፈልጡ እዮም። ስለዚ they have responsibility ናይ ኢትዮጵያ ጉዳይ ውሽጢ ኩነታቱ ክፈልጡን ከስተውዕሉን ፖሊሲ ናቶም ድማ ምስኡ ዲዛይን ክገብሩ፣ ምክንያቱ ብኸመይ መንገዲ ካውንተር፣ ብኸመይ መንገዲ ነቲ ሽግር ክሰግርዎ ይኽእሉ ግድን እዮም ብዛዕባ ኢትዮጵያ ክሓስቡ። ስለዚ ንኢትዮጵያ ንረስዓያ መንደቕ ንግበራ፣ ብመንደቕ ዝኽልከል ዶብ የብልናን። ምክንያቱ ስፍሓት ናይ ዶብና ምስ ኢትዮጵያ ዘሎ ኣዝዩ ዓብዪ እዩ። ንዑ ኩሉ መንደቕ ጌርካ ክትክልክሎ ትኽእል እውን ኣይኮነን። ንዑ መንደቕ ክትገብር ከማን ክንዲ ምንታይ ጸጋታት እዩ ዘለካ ምናልባት ሓሲብካዮ። ስለዚ ኣብ ኩሉ ግዜ እዚ ኩነታት እዚ፣ እዚ ክብሉ ከለዉ ከምዚ ንኢትዮጵያ ኢሎም ዝቃለሱ ዘለዉ ጌርካ ናይ ምስጋር ፕሮፓጋንዳ ኣሎ እዩ። ከምኡ ግን ኣይኮነን። ዝኾነ ፖለቲከኛ፣ ሲሪየስ ፖለቲከኛ ኤርትራዊ ናይ ኢትዮጵያ ምንቅስቃስ የገድሶ እዩ። እዚ ንሱ ስለ ዝኾነ እቲ ኩነታት ብቐረባ ክንከታተሎ የገድሰና እዩ። ከነምልጠሉ ከዓ ይንኽእል ኢና። There you go. ካልኣይ ሕቶ ናይ ኢትዮጵያ ብሕቶ ናይ ተቃወምቲ ውድባት ዝረአ ኣይኮነን። ተቃወምቲ ውድባት ሎሚ ሓይሎም፣ ጽባሕ ደኺሞም፣ ከምዚ ኮይኖም፣ ተመቃቒሎም፣ ሓቢሮም፣ ኣቢሎም ብኡ ዝረአ ነገር ኣይኮነን። ኣብ ኢትዮጵያ ዘሎ መሰረታዊ ሕቶታት ኣሎ። መሰረታዊ ሕቶታት ኣሎ ኣብ ኢትዮጵያ። ኢትዮጵያ ማዕቢላ፣ ፓላሶ በኣዲስ ኣበባ ተሰሪሑ፣ ንእሽተይ መስመር ናይ ሜትሮ በኣዲስ ኣበባ ገይሮም፣ ከምዚ ኮይኑ፣ ገለመለ፣ ገለመለ ኢና ዛረብ ንኽእል ኢና። ኢትዮጵያ ተማዕቢላ ጽቡቕ፣ ጎረቤትና ትምዕብል ተኽኢላ፣ ናይ ብሓቂ ትምዕብል ድሕር ክኢላ፣ ንዓና ናይ ሓዋሩ ረብሓ እዩ፣ ጸገም ኣይኮነን። ግን መሰረታዊ ሕቶ ኣሎ ኣብ ኢትዮጵያ ዘይተፈትሐ፣ ወያነ ክፈትሖ ቅሩብ ዘይኮነ፣ ንኢትዮጵያ ናብ ዓብዪ ጸገም ከእትዋ ዝኽእል፣ ህላዌ ናይ ኢትዮጵያ ኣብ ሕቶ ምልክት ዘእቱ ጸገም ኣሎ። እዚ ኢና ንብል ዘለና። መሰረታዊ ሕቶ ናይ ፖለቲካ፣ ናይ መንነት፣ ስትራክቸራል ዝብሎ ጸገም ናይ ጋቨርናንስ ኣብ ኢትዮጵያ። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብህብረ። ክጸባጸብ ኣይጉይን ሓሳብ ከወራርዶ፣ ድራማ ኣለዎ ታሪኽ፣ ታሪኽ ይቕዶ ዋላ ይቕዶ፣ ሃገር፣ ሃገር። ኢትዮጵያ ኣብዚ እዋን እዚ ብሓደ ንኡስ ብሄር ወይ ካብ ሓደ ንኡስ ብሄር ዝመጸ ፖለቲካዊ ሓይሊ እያ ትግዛእ ዘላ። ዝበዝሑ ኢትዮጵያውያን ኣብቲ ስርዓት የለውን። እዚ ስርዓት እዚ ናይ ዜጋታት ኢትዮጵያ፣ ናይ ህዝቢ ኢትዮጵያ ዘይኮነ፣ ናይ ሓደ ወገን ምዃኑ፣ ናይ ሓደ ንኡስ ወገን ስርዓት እዩ። ብሓይሊ ናይ ወጻኢ ደገፍ ብኢንፊዥን ዝኸይድ ዘሎ ስርዓት እዩ። እዚ ስርዓት እዚ ነቲ መሰረታዊ ኩነታት ክቕይሮ ቅሩብ ኣይኮነን፣ ዓቕሚ የብሉን ኣብዚ እዋን እዚ። ምስ ኤርትራ ዘሎ ጉዳይ ተዘይተፈትዮ፣ እዚ ሽግር እዚ ተዘይተፈትዮ ድማ ኢትዮጵያ ምንቕ ክትብል ኣይትኽእልን። ዋላ ሓንቲ ክትገብር ኣይትኽእልን ኢትዮጵያ። ምስ ኤርትራ ተባኢሳ ኣብ ውሽጣ መሰረታዊ ሽግር እናሃለወ ፍንጭርዓ ክትብል ትኽእል እምበር ክትስጉም ኣይትኽእልን። ከም ዝበልኮ ድማ ዓቢ ሓደጋ ኣብ ግዜ ክትኮስ ዝኽእል ቦምባ ተጻዊርዋ ዘሎ ሃገር። ስለዚ ነዚ ሓቂ እዚ ተረዲእና ክንሰርሕ ክንክእል ኣለና። እዚ ሓቂ እዚ ድማ እቶም ዝድግፍዋ ዘለዉ ወገናት፣ እቶም እስትንፋስ ኡፍ እናበሉ ህይወት ዝህብዋ እስትንፋስ ዝህብዋ ዘለዉ ወገናት ከም ዝርድእዎ ክንገብር ክንክእል ኣለና። So እዚ ዘረባ እዚ ኣብ 2015 ዝተዘርበ ዘረባ እዩ። እንታይ ዝብል ዘሎ የማነ ገብረኣብ? ኦልሬዲ ኩነታት ናይ ኢትዮጵያ ቅድሚ እቲ ናይ ህወሓት ሓይሊ ከይወደቐ ከሎ እዩ። They really knew internally ይፈልጥዎ ነይሮም ክወድቕ ምዃኑ ኣብ ግዜኡ። ስለዚ ከምታ ዝበልዋ ድማ እቲ ናይ ህወሓት ሓይሊ ቅድሚኡ እውን ጀነራል ስብሓት ኤፍሬም ኣብ ከባቢ 2008 9 ዝበሎ ወያነ ተጠምጢማ ተጠምጢማ ከም ባላንቺና ተተኩሳ ንመቐለ ገጻ ምምላሱ ኣይተርፍን ኢሉ ነይሩ። It happened again. So ንቕድሚት ክጥምቱ ዝኽእሉ እዮም። And I really hope እዞም መራሕቲ እዚኣቶም እዚ ብቅዓት ናቶም፣ እዚ ክእለት ናቶም ናብቶም ጁኒየርስ ክተትዮም ዘለዉ ኣስኪሮሞ ክህልዉ። ምክንያቱ ከምዚ ዓይነት ፖለቲካዊ ራእይ ኣገዳስነት ኣለዎ። የስ፣ ዋላ እናፈለጥካዮ እቲ መንገዲ ከቢድ እዩ ነይሩ። ብዙሕ መስዋእቲ ዝሓትት፣ ብዙሕ ምጽማም ዝሓትት፣ ብዙሕ ብድሆታት ዘለዎ መንገዲ እዩ ነይሩ። ግን ናይ ምጽማም ተመኩሮኻ ስለ ዘለዎም ቃልሲ ናይ ኤርትራ 30 ዓመት እዩ ወሲዱ። 30 ዓመት ተቓሊሶም ኣብ በረኻታት፣ ኣብ ኣእዋምን ኣብ ዕንጨይትን እናነበርካ 30 ዓመት ጌርካ፣ ኣትሊስት ኣብ ገዛን ኣብ ዓራት እናደቀስካ ክቕጽልዎ ጸገም ኣይነበሮምን። ንሶም ነቲ ህዝቢ ከቢድ ነይሩ ፕሮባብሊ። ስለዚ ንሳቶም ነቲ ዕላማ ስለ ዝፈልጥዎን እቲ መንገዲ ድማ ስለ ዝረኣዮም ዝነበረ ክቕጽልዎ ክኢሎም። But anyway, these people really knew እንታይ ምዃኑ እቲ ነገራት ኣቐዲሞም፣ ሕጂ እውን ኣካይድኦም ክፈልጡ ከም ዝኽእሉ ንፈልጥ ኢና። እንታይ ግን እቲ ከቢድ እቲ ንሳቶም ዝርእይዎ ኣብ ውሽጢ ክልተ መዓልቲ ሰለስተ መዓልቲ ዝውዳእ ከም ዘይኮነ፣ ነዊሕ መንገዲ ክወስድ ከም ዝኽእል፣ ነዚ ዋጋ ንምኽፋል ድማ እቲ መንእሰይ ልክዕ ከምቶም ቅድሚኡ ዝሓለፉ ወለዶ ድልውነት ክህልዎ ኣለዎ። ዋጋ ዘይኸፈልካሉ ነገር ድማ ኣይተኽብሮን ኢኻ። ብናፃ ዝረኸብካዮ ገንዘብ ናይ ሓወላ በታቲንካ ኢኻ ተጥፎ። ርሂፅካ ዘምፀእካዮ ገንዘብ ወይ ርሂፅካ ዘምፀእካዮ ናፅነት ኢኻ ዝያዳ ትዕቅቦን ትሰርሓሉን። እዚኣ ድማ እያ ናይ ሎሚ መልእኽቲ ነይራ። ናይ ሆፕ ኣብ ልዕሊ ኤርትራ ዝተገበረ ድራማን ሽርሕን ክፍኣትን ኩሉ ሰብ ክፈልጦን ክነቅሓሉን፣ ካብኡ ተማሂሩ ድማ ታሪኽካ ፅቡቕ ተፈሊጥካ ጥራይ ኢኻ ንቕድሚት ክትጥምት ትኽእል። ጉርብትናን ምሕዝነትን ኩሉ ድማ ኣብ ፅቡቕ ዝኾነ ፅሩይ ዝኾነ ታሪኻዊ መሰረት ጌርካ ጥራይ ክኸውን ዝኽእል እምበር፣ ሸፈጥን ሓሶትን እናሰማዕካን ብፕሮፓጋንዳ ብሬንዎሽ እናኾንካ ክኸውን ኣይግባእን እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። Thank you very much። ክሳብ ሕጂ ዝተኸታተልኩም ላይክ ግበሩ፣ ሰፖርት ግበሩ፣ ነዚ ቻነል ምዕባይን ናብ ካልኦት ከም ዝበፅሕ ምግባርን ድማ ናይ ነፍሲ ወከፍ ግደ እዩ እናበልኩ፣ ከም ወትሩ ሕጂ እውን ምስዚኣ መልእኽቲ እዚኣ ክገድፈኩም እየ። ኣብ ካልእ ክሳብ ንራኸብ ፅቡቕ። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁፅሪ ክልተ፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ ሰለስተ፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና። ነዚ ንምግባር ግን ሎሚ መንነት ሓልዩ ዝኸይድ ጉዳይ ኣለዎ ቃልሲ ሃገረይ ቀርቡ ወግሕ ክመሲ ቀሪቡ ርሒቡ ወራሲ ነፍሲ ወከፍ መድረኽ ናቱ ቅርፂ እናፈጠረ ዋጋ ኣኽፊሉና እንድዩ በብተራ በበብረ ክፀባፀብ ኣይኮይን ሓሳብ ከወራርዶ ድራማ ኣለዎ ታሪክ ታሪክ ይቕዶ ዋላ ይርዶ ሃገረይ ሃገረይ። ሓቅን ክውንነትን ኣለልዩ ሓልዩ መንነት ሓልዩ ዝኸይድ ጉዳይ ኣለዎ ቃልሲ ሃገረይ ቀርቡ ወግሕ ክመሲ ቀሪቡ ርሒቡ።